سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وترو أقد داسن وانا وانت حستوتات حزنا لكم متسينا لنا كسام موداتنا إذا مدام سانا كتصنحوا بخبرنا قدمكم كم تري وزر لهم ناي بحكي حقوسنا بخينا زلنا ناي بحكي إذا حقوس مدرخاتنا لنا قراويد كانت أنا نخلو زقرمة بقعت نخلو زقرمة وتسيت دحري كباب أسرع عمد كاب علم لخاو ودرات تاليا دحر مصنحه ابخر اجرا زمزغبو تعوت ناي بحق زدنا كوينو بزعبو سفح زبل مدب عبد الحريد كلوني اقداس تحتل الى نيره صبغ زخونه ملسي زحقوس ملس دما عبد الحريد كبكم كفتني مجمريا جن بزني علمنا زلو كنتات كنجمرينا بليز لايك جبرو شير جبرو ريتكم من حسابكم قرفو let's start. Trump sounding optimistic about talks with Iran, saying that negotiators have made progress on at least one major point. It all starts with they cannot have a nuclear weapon. Just, I said yesterday, they said, what are the top 10? I said, well, number 1, 2, and 3 is they can't have a nuclear weapon. And they're not going to have a nuclear weapon. And we're talking about that. And I don't want to say in advance, but they've agreed they will never have a nuclear weapon. They've agreed to that. That from Tuesday, now on Wednesday morning. كم رياض لنا دونالد ترامب كمالتنا معلتي علامات مرقصنا غيره زرباناتو متحز تساين الله بزلو قطبنا علم كم حسم ابقلولاو اتيلو تقلولاو دما هذا كابتي بوليتيكاوي توتهدراو كينات وي ونت كينات بعبيو زقاصلو زلون زحرمو زلو زيكونه زي نصور زخونه زربا نابي غص يخيدالو انتاي علامو انتاي يغبر زدل زلو اب زي تفلط مدرخاتي سلازلو نبزحات هجرات أف كبيت كالولاوي تيوان هالو مجمريا بتن كالولاو نتنا وتهدراو ريبورت قديفنا قد أنا عناقتن كفرنا زغل نابوهن سجر بس كان جمر أينو تهجراتنا بحرقة ودي قنزلوا. The Middle East has sent shockwaves wide across Asia, from India to Indonesia. Now, the conflict poses a major challenge for the continent as the world's biggest consumer of Middle East crude oil. And it's all because of what's happening here in the world's most important energy corridor, the Strait of Hormuz. Roughly about 20% of global oil and gas supplies produced in the region pass through this strait. Now, Iran has effectively shut it since the start of the war, blocking shipments most of حجي طبطاب انديك بكم مجمريا كم تري وزلهم كابي زي مصيزو صقم زين دحريركم بزحات هجرات اسيا بزي مسمر زوص زنبري كابزي بيرشيان غالف زبغاس زنبري نداد زتقمايا نيرن كابتن عبيت هجرات كم بعد جابان عبيت قطباتات عالمنا كم بعد جابان دبو كوريا قديفكا تشاينا وقديفكا بفلاي دما هندي باكستان بنغلاديش بحالازن هجرات اب كبابي ازلوا امنا بزح حزب زقمتن كبيت زخونه فتنا بصحوان كم زلو يزنقر زلو سلازي እዚ ፈተና እዚ ድማ ሓደ ካብቲ ናይ بحكي دونالد ترامب مفتح زي قبرلو اندحر خوينو ናብ ከቢድ ሽግር ክወስድ ከም ዝኽእል እዩ እዚ ጉዳይ እዚ ምክንያቱ ናይ ህላዊ ሕቶ ስለ ዝኾነ ናይ ነዳዲ ንብዙሓት ሃገራት ከቢድ ዝኾነ ውሳነ ንክገብራ እዩ ዘገድደን ዘሎ ስለዚ መነመን ኣለዋ ኣብ ከቢድ ዝበለ ደረጃ ወዲቐን ዘለዋ ሓንቲ ንእሽተይ ፀብፃብ ነይራት ንብዚያ if they have given me أدالو ليه مثلاً تعرفني روازي أدالوان جن بحفش كم تريوان زلهم أبزو تريوان زلهم تايز بلا كازلو تكأيح دمغ زبالك أيح زلو ساعة كندي تحسيو كم زلو ينقرنا له زغا هندي كمدما باكستان بعبي تحسين زلو جابان كبابي international reserve نايتن هجراتو ناتو داي غيد كم زلو يزريكا سلازي بحفشا أبزي كباب زلو هجرات كبد زبالة حدا قوادي قونا لاب هندي تمناجات درجات بتسعي كم زلون ازيقو دايزي بزمال كعتقصيلو نعلمنا قال كابتون زعبي economists تتنبيو زلو كري يكون كفتني because this is going to be very very serious نمبزحتن كطاباتاتنا عالم Attacks on energy sites across the region hasn't helped because it's resulted in a halt in production. Now, India, Pakistan and Bangladesh rely heavily on the Gulf for their energy needs. Now, India has invoked emergency measures and it's also relying on unsanctioned Russian supplies after President Trump allowed it. Now, the oil and gas reserves in Pakistan and Bangladesh are low, and this is the impact. People scrambling to get fuel and several shops already shut. Now, China is faring better because እዚ ካብዚ ዘርእይዎ ዘለው ተጠንቂቆም የውፅዎ ኣለው ኢመጅናይት ስእሊ ከይጉዳይ እምበር ኣብ ኤክስ ንሪኦ ዘለና ስእልታት ዳርጋ ትሪጋታትን ምብላዕን ናይ ጋዝ ይኹን ናይ ነዳዲ ይኹን ኣብ ዝገደደ ደረጃ ከምቲ ናይ ኢትዮጵያ ንሪኦ ዘለና
ብፍላይ ዘን ብዝሕዝቢ ዘለዎን ሃገራት ከቢድ ዝኾነ ፈተና ይመጽእዎን ዘሎ ከቢድ ዝኾነ ፈተና ድመፅን ድማ ዝኣክል ናይ ወፃኢ ሸርፊ ስለዘይብለን ዓቢ ሪዘርቭ ኣይነበረንን ብግምጣሉ ከም በዓል ቻይና ዝኣመሰለ ሃገራት ንፍርቂ ዓመት እንተወሓደውን ከጽንሓካ ዝኽእል ሪዘርቭ ኣኪቦም ስለ ዝነበሩ እቲ ዘጋጥሞም ዘሎ ፈተና ካብ ናቡ ዝሓሸ ደረጃ ከም ዘለዎም እዮም ዝንገሩ ዘለዉ ወላ እውን ደቡብ ኮርያን ጃፓን እውን ድሓን ዝኾነ ሪዘርቭ ነይርዎም ግን ክንዲ ናይ ቻይና ደረጃ ኩነታት ኣይኮነን ኣብዚ ስምዕዎ ድሓን partner, and that's Russia, for its supplies over pipelines over land. Now we have Japan, South Korea, and Taiwan that have introduced energy voucher programs. ብሓፈሻ እቲ ካልእ መልክዕ ናይዚ ተፈጢሩ ዘሎ ፀገም ዝብልዎ ዘለዉ ኻንታይ ተፈሊጥኩም እቲ ፀዓት ናይተን ሃገራት ካብዚ ፎሲል ፊውልስ ወይ ድማ ካብዚ ነዳዲ ወፃኢ ካልእ ኣልተርናቲቭ ካልእ ኣማራፂታት ክንደልለና ዝብል ምክንያት እቲ ዝበርትዕ ድርኺት ተፈጢሩሉ ኣሎ one must find a solution ከምዚ ቻይና ከም ናይ ፅሉላት ዝመስል ኣገባብ ትኽተሎ ዝነበረት ድረኣናዮ ጎቦታት ብሶላር ምምላእ ድዩ ዓበይቲ ዲጋታት ምስራሕ ድዩ ናይ ኒውክለር ፀዓት መመንጨዊ ድዩ ናይ ኮል ፕላንትስ ድዩ ኩሉ ዓይነት መተካእታ ፀዓት ንምፍጣር ትገብሮ ዝነበረት ካልኦት ሃገራት ከምኡ ዓይነት ኣግረሲቭሊ ቻይና ንኣብነት ሓደ ካብቲ ፀቕጢ ዘይብላ መብዛሕትኡ መኻይን ኣብቲ ከተማ ዘሎ ከባቢ 40% ዲገለ ኤሌክትሪክ ካርስ እዩ ስለዚ ናይ ነዳዲ ጠለብ ናቶም ወላ እኳ ብዙሕ ፋብሪካታት ስለ ዘለዎም ብዙሕ ነዳዲ ይህልኹ እንተኾኑ ኣብቲ ውሽጣዊ ዶሜስቲክ ሰባት ዴይ ቱ ዴይ ላይፍ ናቶም ኣብ ኣሜሪካ እንታይ ተዛርብ ዘሎ ዋጋ ናይ ነዳዲ ዋጋ ናይ መኪናኻ ምምላእ ነዳዲ ናይ መኪናኻ መሊእካ ስለ ትኸይድ እሱ እዩ ትዝዕብት ዘሎ ኣብ ቻይና ዝበዝሐ ሰብ ኤሌክትሪክ ካርስ እዩ ዘለዎ እቶም ቀደም ናይ ነዳዲ መኪና ዝጥቀሙ ዝነበሩ ድማ ሓንቲ ዓበይ ምክንያት መፂዎም ኣሎ ናብ ኤሌክትሪክ ካር ክኸዱ ከም ዘለዎም ስለዚ ቻይናውያን ኣቐዲሞም ሓሲቦም ዝኸድዮም ነቲ ፀገም ክመፅእ ዝኽእል ድማ ካልኩሌት ገይሮሞ ወላ እቲ ፀገም ንሶም ዘይፈጥርዎ እንተኾኑ እንታይ ክመፅእ ከም ዝኽእልን ብኸመይ መንገዲ ፀላእቶም ከጥቅዕዎም ከም ዝኽእሉን ገምጊሞም ዘድሊ ስጉምቲ ዝወስዱ ዝነበሩ ሃገር ከም ቻይና ዝኣመሰሉ ሎሚ ብ32 ስኖም ክስሕቁ እዮም ዝረኣዩ ዘለዉ ስለዚ ቻይና ብዘይሱ ድማ ዓብ ሪዘርቭ ናይ ነዳዲ ዘለዋ እያ ኣብ ልዕሊኡ ድማ ካብ ራሻ ብዝደለየቶ መንገዲ ዝበለፀ ዲል ዘለዋ እያ ስለዚ ኣሜሪካ ቻይና ክትጠፍያ ቻይና ክትሰያ ብላብላ እዮም ዝብሉ ዘለዉ ግን ንሳቶም እዮም ዝግድኡ ምክንያቱ ዝበፅሕ ህዝቢ ኣሜሪካ ናይ ነዳዲ መኪና እዩ ዝጥቀም ናይ ነዳዲ መኪና ስለ ዝጥቀም ዋጋ ናይ ነዳዲ ብዓለም ደረጃ ምስ ወሰኸ ንኣሜሪካ ይትፀገም ኣብዚ ስምዕዎ ቁጠባ ናይ ኣሜሪካ ይኹን ናይ ካልኦታይ ከጋጥሞ ከም ዝኽእል Now oil at $40 a barrel, or I could see it above $150 a barrel. We have two very extreme outcomes. And in my conversations throughout the world with the U.S. government, all that, to me, everybody has to recognize there's not going to be an outcome that's somewhere in the middle. It's going to either be two extremes. Is Iran a country that can be accepted by the international community? Can Iran be a country that participates in the world again? And if that outcome occurred, then you could have the Iranian oil back into the marketplace alongside the growth of the Venezuelan oil. And you could paint a picture where oil prices could be lower than they were prior to the Iranian war. If there's a cessation of war, and yet Iran remains a threat to trade, a threat to the Straits of Hormuz, then I would argue that we could have years of above $100, closer to 150. እዚ ትሪእዎ ዘለኹም ናይዚ ብላክ ሮክ ዝበሃል ልዕሊ 11 ትሪልዮን ኣሰት ኣንደር ማኔጅመንት ዘለዎ ገለ ካብቶም ተሰማዕትን ዓበይቲ ናይ ቁጠባ ናይ ዓለምናን እዩ ገለ ካብቲ ዝዓብየ ካፒታል ናይ ዓለም ዝመርሕ ዘሎ እዩ እንታይ ዝብል ዘሎ ኩናት ናይ ኢራን ብሕፅር ዝበለ ታሪኻዊ ነጥበ መቐይሮ ናይ ዓለምና ክኸውን ዝኽእል ይብል ኣሎ እዚ ኩናት እዚ ምስ ኢራን ዝግበር ዘሎ ዝርርብ ይኹን ዘተ ሓደ ፅቡቕ ዝኾነ መዕለብ እንተገይሩሉ ነቲ ኩነታት ኢራን ድማ ንዓኣ ክዕግብ ዝኽእል ነቲ ዞባ ድማ ርግኣት ክፈጥር ዝኽእል ፖለቲካዊ መዕለቢ ክግበረሉ እንተኽኢሉ ዋጋ ናይ ነዳዲ ካብቲ ቅድሚ ሕጂ ዝነበረ ዝሓሰረ እውን ክኸውን ይኽእል ይብል ኣሎ እንታይ ማለት እዩ ንኢራን ዝዕግብ ቅድመ ኩነት ወይ ንኢራን ዝዕግብ መፍትሒ ናይ ፖለቲካ ክትህብ እንድሕር ክኢልካ ኢራን ድማ እንተተቐቢላቶ እቲ ኣብ ወሽመጥ ሕርሙዝ ዘሎ ይኹን ካልእ ፀገማት ድማ ከም ዝፍታሕ እንተተገይሩ ምናልባት ንኢራን እውን ካብቲ ገለ ገዳታት ክትኣልየላ እንድሕር ጀሚርካ ዋጋ ናይ ነዳዲ ክሓስር እውን ይኽእል መሊስ ይብል ኣሎ ኢራን በዚ ሕጂ ዝግበር ዘሎ ዝኾነ ፖለቲካዊ መዕለቢ ከይገበርካ ዝኾነ ወተሃደራዊ ንግዚኡ መፍትሒ ኢልካ ትገብሮ ትኽእል ኢራን ግን ከም ዘላቶ ሓያል ዓቕሚ ከም ዘለዋ ነቲ ሕርሙዝ ክትዓፅዎ ከም ትኽእል ነቲ ናይ ነዳዲ ናይ ካልኦት ሃገራት ክትሃርሞ ከም ትኽእል ከም ዘለዎ እንድሕር መዕለቢ ሕማቕ መዕለቢ ክትገብረሉ ክኢልካ ግን ንዓመታት ዝቕፅል ስቃይ ናይ ቁጠባ ናይ ዓለምና ክህልዩ ዋጋ ናይ ነዳዲ ድማ ልዕሊ $150 ብቐሊሉ ክትሪኦ ትኽእል ኢኻ ረሴሽንን ካልእ
ቁጠባዊ ዲፕሬሽንን ድማ ስዒቡ ክመፅዩ ንብዙሓት ህዝብታት ድማ ብከቢድ ደረጃ ክፀልዩ እናበለዩ ፕሬዲክት ዝገብር ዘሎ ስለዚ ዶናልድ ትራምፕ ኣብ ኣዝዩ ኣገዳስነት በኩርና እዩ ዘሎ እንታይ ዓይነት ውሳነ ክህብ እዩ ብኸመይ መንገዲ ነዚ ኣጋጢሙ ዘሎ ኩነታት ካብዚ ዝዛረቦ ዘሎ ድራማን ካልኦን ወፅዩ እንታይ ዓይነት ፖለቲካዊ ድዩ ዲፕሎማስያዊ ድዩ ካልእ መፍትሒ ይገብረሉ ነዚ ጉዳይ እዚ it's going to be very very important ንዑ እንድሕር ገይሩ ጥራዩ ድማ እቲ ኩነታት ናብ ሓውሲ ርጉእነት ክምለስ ዝኽእል እዮም ዝብሉ ዘለው we will wait and see ነዚ ኩነታት እዚ ሕጂ ንመለስ እቲ ዓውደ ኩናት እንታይ ይመስል ኣሎ በዚ ንጀምር Iran had earlier claimed it fired shore-based counter-cruise missiles towards the USS Abraham Lincoln in the Gulf. Reports claim the strike forced the US carrier group to alter its position. Iran says its navy is continuously tracking US naval movements and has warned that any vessel entering its missile range could face further attacks. Iran has also launched missiles towards Israel and targeted US military bases across West Asia, including in Kuwait, Jordan and Bahrain. In Kuwait, air raid sirens have sounded multiple times in just the last few hours. The Straits ሕጂ እንታይና ንሰምዕ ዘለና እቲ ኩናት ከም ወትሩ ይቕፅል ኣሎ ኣሜሪካን እስራኤልን ናይ ምድብዳብ ኩነታትን ይቕፅላ ኢራን ድማ ብግዲኣ ናብ ማእከላይ ምብራቅ ዝትገብሮ ዘላ መጥቃዕቲ ንበሎ ካብኡ ቀፂሉ ናብ እስራኤል ዝግበር ዘሎ ዓበይቲ ሚሳይላታት ትኩሶ ዘላ ይቕፅል እቲ ኩነታት እስራኤል እውን ነቲ ሃጓፍቲ ተጠቂማ ሰፊሕ ዝኾነ መጥቃዕቲ ናብ ኢራን ጥራይ ደይኮነ ናብ ሊባኖስ ሕሉፍ ሓሊፍዎም እስራኤል ንሊባኖስ ክወርዋ ምዃኖም ወሲኖም ኣለው ደቡባዊ ክፋል ናይ ሊባኖስ ከም ምስሕፋ ናይ መግዛእትናቶም ገይሮም ክቋፀርዎ ምዃኖም ነዚ ሓጓፍ ናይዚ ኩናት ዝተጠቂሞም ናብኣትዮም ኣለው ስለዚ ዶናልድ ትራምፕ ብዝፈጠሮ ሓጓፍ ናይ ቁጠባ ፀገምና ክፍታሕ ይተኻለ ፖለቲካዊ ፀገም ድማ ካብ ኢራን ወፃኢ ናብ ካልእ ሃገራት እውን ዝሰገረ ፖለቲካዊ ቅልውላዊ ይሰግር ከም ዘሎ እዮም ዝነግሩ እዚ ድማ ሓደ ካብቲ ነቲ ቁጠባ ናይ ዓለም ዘሸግር እዩ ካብ ሓሊፉ ኣብ አቡዳቢ ክልተ ሰባት ብዝተገበረ መጥቃዕቲ ክልተ ሰባት ተቐቲሎም ከም ዘለዉ ዝንገር ዘሎ ናይ አቡዳብን ኢማራትን ብስፍሕ ዝበለ መንገዲ ክሪዮ ስለ ዝኾንኩ ናብ ክሰግሪ ሃገራት ዓረብ ዓብይ ኣገዳሲ ዝኾነ ስጉምቲ ንኽወስዳ ተገዲደን ከም ዘለዋ ወይ ወሲደን ኣለዋ ናብ ሕማቕ ስጉምቲ ኣትየን ከም ዘለዋ ዝንገር ዘሎ ዶናልድ ትራምፕን ሚኒስትር ምክልኻል ናቱን ነቲ ኩናት ብዝበርትዕ መልክዕ ክቕፅልዎ ምዃኖም ኣብ ዝስምዕዎም እዚኣቶም ጥዕና ዘለዎ ምራሕ place of one of those couple hundred Americans about to undertake this audacious raid on the Iwo Jima, looking at a lot of uncertainty in front of you. And this was the passage, and this was the pre-mission reading and the prayer that was read with them. First, a reading from the book of Psalms, chapter 18, verses 37 to 42. King David writes, I pursued my enemies. ريوز اللغة منيستر مكلخان أمريكاي قدوس مصحف تقصتات تقيمه متى يزقبر زلو نتهم نكوينا زدالو زلو قد محجي سراويت ناي أمريكا نتا دسيت ناي جابان يقو جيما تبهال نخوق عاصروا قدخلو كساب 17 سراوي سديدهم شوعات تشع زخون سب تقتلوهم كساب 10 ديال مال 10 9 دما قصيلهم كم تشعو نابت كوينات قدخلو ناي قدوس مصحف تقصي زنببو نابله ናይ ንጉስ ዳዊትን ገለን ዛንታይ ዝገብረሎም ዘሎ እዚኣቶም እንታይም ዝበሃሉ ንቅዱስ መጽሓፍ ንእከይ ኣጀንዳ ዝጥቀምሉ ኣነ ቃል ኣይረኸብ ኩሎም ንስከቶም ናብ ሃይማኖት ቅርብ ዝበልኩም ንዖም ዝምልከት ቃል ድለዩለይ መዓልታዊ ህፃናትን ትሕቲ ቅርፂ ናይ ህዝብን ዝዕኑ ዘሎ ምሕረት ዘይብሉ ኩናት ክውጅ እናበለ ዝፍክር ዘሎ ሚኒስትር ምክልኻል ወይ ከዓ ሚኒስትር ናይ ኩናት ተባሂሉ ዘሎ ናይ ኣሜሪካ ቅዱስ መጽሓፍ ናንበበ ነቶም ወተሃደራት ንዕንወት ዝብገሱ ዘለው ኣብዘይ ዓዶም ኣብዘይ ምልከቶም ቦታ ከይዶም ናይ ካልኦት ሃገር ሃብትን ፀጋን ንኽምዝምዙ ዝኸዱ ዘለው ካብ ቅዱስ መጽሓፍ ናንበበ ነቲ ንሶም ዝገብርዎ ዘለው ኣምላኽ ክድግፎም ምዃኑ እዩ ክነግሮም ዝፍትን ዘሎ እንታይ ዓይነት መድረኻት ኢና ከም ዘለና ጥራይኻ ትግረም And overtook them and did not turn back till they were consumed. I thrust them through so that they were not able to rise. They fell under my feet. For you equipped me with strength for the battle. You made those who rise against me sink under me. You made my enemies turn their backs to me. And those who... ኩሉ ትዝብሎ ዘሎ ድማ ንጉስ ዳዊት ንኣምላኽ ንጸላተይ ኣብ ብርኪ እግረይ ከም ዝወድቁ ጌርካዮም ንዓይ ምሕረተይ ከም ዝልምኑ ጌርካዮም እናበለ ኣብ ቅዱስ መጽሓፍ ኣብ ብሉይ ኪዳን ዝነበረ ጥቕሲ ተጠቂሙ ናብ ኢራን ዝኸይድ ዘሎ እንታይ ክገብር መሬት እንዳማቱ ሃብቲ እንዳማቱ ክሰርቕ ዝኸይድ ዘሎ ሰራዊት ናይ ቅዱስ መጽሓፍ ጥቕሲ ዝጥቀመሎም ዘሎ ኣሜን ክርስቲያን ድሕሪ ኮንካ እዚ ከፀይፈካን ከፈንፍነካን እዩ ዝግባእ ባይ ዘ ወይ ኣብ ዝሓለፈ ቪድዮ ናተይ ብጌጋ ፕሮቴስታንት ኢለ ነይረ ንፕሮቴስታንት ክብል ኢለ ይኮንኩ ነዚኦም ናብ ፕሮቴስታንት ከፀጋ ይደልን ፕሮቴስታንት ስርዓት ዘሎ ሕጊ ዘሎ ብሕጊ ዝኸይድ ቤተክርስትያን እዩ
ኣብዝን ሪዮ ዘለና ግን ናይ ሳጥናኤል ልኡኻት ንቅዱስ መጽሓፍ ተጠቂሞም ኣጀንዳ ክገብሩ ዝፍትኑ ኢና ንርኢ ዘለና መዓልታዊ ቦምባታት ተሰቂለን ሃገር ክዕንዋን ዝኸዳ ዘለዋ ብቅዱስ መጽሓፍ መሪቑ ነበግሶም ኣለና ክብለካ ከሎ ዲያብሎስ ቅዱስ መጽሓፍ ከንብብ ከሎ ክትርኢ ከለካ ጌርካ ክትሪኦ ኣለካ ናይ ብሓቂ ያነ ዘፈንፍረኒ ዝተግባርናቶም ከም ሰብ መጠን ክትዋጋን ከተዕኑን ፖለቲካ ስለ ዝኾነ ድሌቶም ሓይሊ ስለ ዘለዎም ንዘበና ዝገበርዎ ኣመሎም ክትብል ትኽእል ኢኻ ቅዱስ መጽሓፍ ገይሩ ግን ናይ ክርስቶስ እቲ ዓለም ብሉ ዝኣምነሉ ክርስቶስ ብሓንቲ ገጽካ ንዝሃረመካ ካልአይቲ ገጽካ እውን ኣይትኽላዮ ክዳንካ ዝመንጠለካ ቀሚሽካ እውን ኣይትኽላዮ እናበለ ዝሰብኽ ክርስቶስ ንዑ ንስዕብ ኢና ዝብሉካ እዚኣቶም እንዳማቶም ከይዶም ቦምባ ገይሮም ክድምስሱ ንዖም ዘይተዋህበ ዝኣክል ፀጋ ኣብ ዓዶም ከለዎም ኩሉ ነገር ኣብ ዓዶም ከለዎም ነቶም ዓዶም ካብ ዓዶም ሓንቲ ሜትሮን ክወፁን ዘይከኣሉ ብሓይሊ ከም ደለይዎ ኢራን መንግስቲ ኢራን ድሌቱ ኣብ ዓዱ እንታይ ዓይነት ስርዓት ትገብር ህዝቢ ኢራን እዩ ዝቕይሮ ኣሜሪካ መፅያ ትቕይረሉ ምክንያት የለን ስለዚ ነዚኣቶም ክትፅየንዎም ጥራይ ዘለኩም ናይዚኣቶም ሃይማኖታት ድማ እቲ ናይ ኣምላኽ ሃይማኖት እናተባሃለ ክሽየጠልና ዝፍተን ዘሎ ነዚ ምስ ረኣኻ ምን ይነወኬን ኢልካ ጥራይካ ትሓልፎ ብዝኾነ ፖለቲካ ግን ብንፃር እዩ ዝኸዶም ዘሎ The strait was open before the war began. We are now seeking to solve a problem that we created. This is insanity. $2 billion is a lot of money. That's the minimum amount of money that is being spent every single day on this war. There are over a dozen families who are burying their loved ones in the United States, and there may be dozens more if this war continues. Prices are skyrocketing, not just in America, but fields in the world. ሓንቲ ነገር ጥራይ ከስማዓኩም ደልየ ዘለኹ ኣብዚ ክልተ ነገራት ስለ ዘለዋ ተሓዋዊሰና ኣለዋ እዚ ትሪእዎ ዘለኹም ናይ ኣሜሪካ ሰነተር ዲ ወላ ኣባል ናይ ኮንግረስ እዩ እንታይ ዝብል ዘሎ I don't even understand ስለምንታይ ናብዚ ኩናት ዛቲና ኣለና እዚ ኩናት እዚ ከያተዎ ከሎ ወሽመጥ ሕርሙዝ ክፉት እዩ ነይሩ ነዳዲ ከም ድሌት ይኸይድ ነይሩ ጋዝ ከም ድሌት ይወፅእ ነይሩ ኢራን ከም ሃገር ትኸይድ ነይራ ሜይቢ ንሕና ዘይንፈትዎ ስርዓት ነይሩ ግን it is what it is ነዚ ኩናት እዚ ኣሜሪካ ዶናልድ ትራምፕን እስራኤልን ባዕሎም እዮም ከፊቶሞ ሕጂ ዓለምና ትኸፍሎ ዘላ ዋጋ መፍትሒ ክደልየሉ ኢሉ ሰራዊት ትሰደሉ ምክንያት የብሉን ንኢራን ሃሪምካ በዓልካ ዝፈጠርካዮ ፀገም በዓልካ ፍትሓዮ በዓልካ ዝፈጠርካዮ ፀገም ንመዓልቲ 2 ቢልዮን ዶላር ናኸፈልካ ትቕፅሎ ኣለካ እዚ ኩናት እዚኦም ዝብልዎ ዘለዉ ተገምቲልካ ድማ ንህዝቢ ኣሜሪካ ሕጂ ተመሊስካ ዓለም ሙሉ ሽግር ወሪድዋ ዘሎ ብሰንኪ ኢራን ክትብል የብልካን ኢሎም በዓልካ ኢኻ ነዚ ኩናት ኢራን ነዚ ወሽመጥ ሕርሙዝ ኣብዮም ነይሮም ዓፂኦም ይፈልጡን እዮም ኣብ ታሪኾም ንመጀመርያ ሕጂ ዝገብርዎ ዘለዉ ዓፂኦም ጥራይ ዘይኮኑስ ዓፂኦም ከሎ ብሓይሊ ክትከፍቶ ይከኣልካን ኣለካ ይብልዎ ኣለዉ ስለዚ ናባና ምፂኻ ኣይትሽጥ ኣልና እትናትካ ፀገም you created this problem and solve it ይብልዎ ኣሎ ከየትካ በዓልካ ፍትሓዮ ንህዝቢ ኣሜሪካን ንቁጠባ ኣሜሪካን ብሰንኪናትካ ፅጋብን ዕንደራን ዝኣተኻዮ ኩናት ዋጋ ይተኽፍለና ይብልዎ ኣለዉ እቶም ዴሞክራትስ ከም ሎሚ መቺእዎም ኣይፈልጡን እዮም ኣነ ናይ ዴሞክራትስ ደጋፊ ኮንኩን ንባዕሎም ንሳቶም ሓደጋ እዮም ንኤርትራ ክትሪኦ ከለካ ንቀርኒ ኣፍሪቃ ሓደጋ እዮም ግን ከይፈተኻ ብሰንኪ ዕሽነት ናይ ዶናልድ ትራምፕ ናብ ስልጣን ክምለሱ እዮም እቲ ቦታ ድማ ክሕዝዎ እዮም ሓንቲ ነገር ኣላ ኣብዚ ለንቀነ ዝዛረብዋ ዘለዉ እዚኣ ጥራይ ሰሚዕኩም ምድሕሪ ሕጂ እቶም ኣሜሪካ መፅያ ስርዓት ክትቅይረልኩም ትደልዩ ዘለኹም ተስፋ ንክትቆርፁ ኢለ It's called Majnoon, which means crazy in Arabic. But what's equally crazy is that the revenue from this oil field and others like it is controlled by the United States. America doesn't own them. It doesn't pump the crude. But more than 2 decades after its invasion, it retains influence over Iraq's most important source of income. This has real-world consequences for Iraqi politics and the economy, and on how Baghdad እንታይ ብለኩም ኣሎ መሲልኩም እዚ ዝሕዝን እኮ እዩ 2003 ንዒራቅ ንሰዳም ክንሃሊና ከመይ ከላዋ ፅዋረን ዓለም ዘጥፋ ፅዋራቱን ክንኣሉ ኢና ኢሎም ምስከዱ 2003 እዩ ዝብለኩም ዘለኹ ነዚ መጅኑን ዝበሃል አልመጅኑን ዝብሎ ወይ መጅኑን ዝብሎ ናይ ነዳዲ ቦታ ናይ ኢራቅ መን ተቆፃፂርዎ እዮም ዝብሉ ዘለዉ ኣሜሪካ ተቆፃፂሮሞ እቲ ነዳዲ እቲ ካብ 2003 ክሳብ ሎሚ ን23 ዓመት እንታይ ዘጋጥሞ ዘሎ ይብሉ ኣለዉ ክትሓዝኑ እኮ ኢኹም እዚ እዩ ንሰዳም ሁሴን ክንሃሊና ኣፅዋራ ይነበረ ገለ ይረኸብና ወላ ሓንቲ ይረኸብና ኢሎም ክሳብ ሎሚ ግን እቲ ናይ ነዳዲ ሽያጥ ኣብ ኣሜሪካ እዩ ዝኣቱ ዘሎ ዘገርም እዩ እቲ ነዳዲ ናይ ኢራቅ እዩ ኣምላኽ ንኢራቅ ሂብዎም ኣብቲ ዓዶም እቲ ገንዘብ ግን ትኺሉ ናብ ኣሜሪካ ናብ ኒውዮርክ እዩ ዝኣቱ ስለዚ ከም ትሪእዎ ዘለኹም እቲ ነዳዲ ትኺሉ ካብዚ ቦታ ይኸይድ ኣብ ናይ ኣሜሪካ ዘሎ ባንኪ ድማ ይቕመጥ እቲ ገንዘብ ክደልዩ ከለኹም ድማ ንሕና ክንበኩም ኢና ይብልዎም ኣለዉ ፔትሮ ዶላር ዝበሃል ድማ እቲ ነዳዲ ብዶላር ይሽየጥ ጥራይ ደይኮነ ሓደ ካብቲ ኩናት ናይ ኢራቅ ዘበገሰ እውን ንሱ እዮም ዝብሉ ሰዳም ሁሴን ገንዘብ ናቱ ቅድሚ መውዳቑ ብዩሮ ክሸጦ ጀሚሩ ስለዝነበረ ካብ ዶላር ስለ ዝወፀ ሓደ ካብቲ ዝተዋሃቦ ስጉምቲ እዚ ነይሩ ንህልካ ክሳብ ሎሚ ድማ
اتندادي 23 عمت دحر موداقو كساب حجي نابي يخيدالو تري والله تندادي كابيراق يوص اتجنزبنا أمريكاتو كأمريكا دما تجنزب بمنقدي بستفل عليه قليل بكاش دموت أمي لما بكاش دما نبلشونان نتسرعات كل جزء استداخمة من قصنو كله استجبر سيستميو زدنا رايو إيران نزلنا رايو الناس سمعنا بقربيت عقرب من زقاتهم زلو ندادناتهم حليفهم كويدا لين زلو كك على سلو مخانم دمايز نقر زلو كم تذكرهم قداي دمازيو now نفقرات عرب نملس the most interesting part is this one بجمر يا بزين جمر Talks are underway, but a quick resolution looks unlikely. Though let's just assume it does happen. Let's assume the war ends today or maybe tomorrow. Then who would be the winners and who would be the losers? Let's start with the losers. The Gulf states have already been hit hard by this war. هجي زكينات زي كودا يخلي بزخوني يقول من قديم نالبات زرب كاسلز بحال زلو يتمودا انقل انت زاربو زلو جن بحفشا زكينات زي بزخوني يقول من قديم تتوديو تودادا دما استفل عليه من قد كتقلص تخليها منك عوات خل منك قصر خل منك ركب خل منك سن خل هذا كابتي نبزحات قرات عرب عبزوان زي وساني أزي وساني مرقص نخوزتو زقبروم زلو قدايو مجمريا السعودية بتدقاقامي أبزناي أبزيا مكس معكم ناف سعودية زي توقري يجيب سخونة بروباغاندا يزقبور زلو سعودية ومبعلوم متسيوم مليسوم للو قطرون مليسوم للو this very interesting أجد رأيكم program مجمريا بزيا نجمر كتعازلكم سلسلو The conflict continues to rage. It is Gulf states that are under near daily attack from Iran. In the latest news, drones targeted a fuel tank at Kuwait airport, causing a fire. You can see it in the pictures there, although there were no casualties reported. Now today, both Kuwait and Saudi Arabia say they have repelled fresh drone attacks, also from Iran. Joining me on the program now. هجي هجرات عرب بزح متكعتي وردن كم زلون استفل عليه متكعتي زوردن دما كاويد احنا كم زلوان يزنقر زلو سلازي هجرات عرب نابتو كوينات نكاتوا زقدد مخنيات اللوانيو ابزوان زدما ببزح من قدي نابتو كوينات كاتوا يخلاين زبل زربالو هذا كابت زبال زلو بي بزن جمر ابو دابي سقبر زلون امارات قبر زلو سانن دما وسانو قينلو. What is happening as the war has very well entered day 26 and the conflict may be entering a far more dangerous phase tonight. There are growing signs that the key Gulf powers are no longer staying on the sidelines. This, of course, after Iran has continued to attack key U.S. bases in the Gulf region. A New York Times report now suggests that Saudi Crown Prince Mohammed bin Salman has urged Donald Trump to continue military operations against Iran. هجي كم تري ودا لهم زتفل عليه حبريتا بزعبا زين هجرات عربي زرب زلو بزح علامات زلو ببزح من قد دما كزرب نريو لنا تمغنيات دما تكوينات نانا وحي خيس لزلو هجرات عرب نابي قصن خداين انتايت علاماناتن مرقصناتن دما نابي قصن خيدي نفس وكف دمنا نات مريج اوسيد له هب قطر سعوديه امارات ثلاثه نايزين كريكمي نناتهم مجمريا بقطر كجمريا قطر انتاي له مالو اسمه. Well, you know, I think we've said this countless times. Iran has been here for millennia. The people in this region have been here for millennia. Nobody's going anywhere. Total annihilation is not an option. No one people's or country will disappear from existence by the wish or whim of any political actor. We will live next to each other. We will be neighbors for the future of humankind, and we have to find ways of living next to each other. This is a very difficult moment. Our country has been attacked. Our sovereignty has been attacked. We have seen the effects on our economy, on the daily lives of people living here, and we don't take it lightly, and we don't see the attacks on our sovereignty as something that we can live with. هجي زيادة ربع سمعوها قطر انت يبلو من قدي وهبغال نايت هاجر مالتي فوري منستر ناتوم انت يبلو إيران كابتن تزنبر سلطانة يو زت أفعل مغنيات كم زي لدمان فلتنا قربيتنا قطر إيران قربيتنا يو and بسنك زكينات دما إيران زبال هاجر كتأفي زبال أمنت يبلناني يقولوا كقدس اليوم إيران نعم تازنبر يوم كقدس اليوم بحجون إذا بده هذا زكينات زي بزح حدا قافت يرنا لنا أنا تحت ورزنا تهاري ملو كتباناتنا تهاري ملو ببزح من قد تحسينا لنا إذا مالت جن نايقل أجندة تاتني إيران كتفوز دليل إسرائيل مالتهم سزي قطر تاي قبر له immediately مس إيران زمد النوم تطويل خمسة ليزن مس إيران زلهم تسجل almost تزراريبو من يوم كي تزراربو فتحهم خمسة ليزن كر ناي مودة تا قطر استهرمت له على أثرت تشعته ورح سلسته
እቲ ራስ ለፋን ዝበሃል እቲ ናይ ጋዝ መጻረይ ቦታ ናቶም ዝተሃረመሉ ምክንያት ድማ ናይ እስራኤል ዕላማ ከም ዝነበረ እስራኤል ደይመደይላ ኣብቲ ሳውስ ፓርስ ዝበሃል ናይ ጋዝ ቦታ ናይ ኢራን ምስ ሓረመት ኢራን ድማ ከም ገብረ መልሲ ነቲ ናይ ቀጠር ሃሪማ ማለት እዩ ድሕሪኡ ናብ ኢራን ዝበሃል ዝተተኮሰ ነገር የለን ናብ ቀጠር ዝበሃል ዝተተኮሰ ነገር የለን ስለዚ እንታይ ይብላ ኣሎ እጂ እቲ ኩነታት ጽቡቕ ተረዲዎም ኣሎ ወላ ካብቲ ፖለቲካውን ተኣልዮም ኣለዉ ዳርጋ ንክንደይ መዓልታት ቀጠር ስቕታ መሪፆም ኣለዉ ብዙሕ ነቲ ኩነታት የራስንዎ የለውን ስለዚ ሓደ ፀብጻብ ወፂኡ ነይሩ ትማሊ ቀጠርን ኢራን ንቀጠር ምድብዳብ ከም ዘቋረፆቶ ዝብል ማለት እዩ ብግልፂ ዝተገልፀ ኣይኮነን ግን ንሪኦ ዘለና ባይታ ንሱ እዩ እዚ ሓደ መርገፂ ሪኢኹም ኣለኹም በብሓደ ረዮም እቲ ጂሲሲ ዝበሃል ወይ እውን እቲ ሃገራት ኸልጅ ዕላማናተን ከመይ ኢሉ ከም ዝበታተን ዘሎ ክትሪኢኹም ሓደ ኢልኩም ኣለኹ እቲ ቀንዲ ታርጌት ስዑድያ እዩ ግን እቲ ኢማራት ዝገብሮ ዘሎ ኔክስት ናብ ኢማራት ንዝገር እንታይ ይብላ ኣሎ እቲ ኢማራት ስምዕዎ to the United States that Iran wanted to talk. President Trump is willing to listen. As President Trump announced on Monday, the United States has been engaged over the last 3 days in productive conversations, which led the president to temporarily instruct the Department of War to postpone plans and negotiations about the Iran conflict. Joining us tonight is Her Excellency Lana Nusseibeh, Minister of State for the United Arab Emirates. Your Excellency, thanks for being here. Brett, thank you for having me on the show. So, first of all, let's just paint the picture as you see it from the UAE, how things are going, what it looks like from your end of the world. Well, first, زياد ريوا ዘለኹም ናይ UAE ወኪል እያ ናይቲ ስቴት ካፕቲን ፎሬን ሚኒስትር ናይ UAE ናይ ኢማራት እያ ኣብ ፎክስ ኒውስ ናይ ዶናልድ ትራምፕ ፌቨሬት ቻነል ማለት እዩ ከይዳ ምስ ተኣገደሲ ጋዜጠኛ ትራኸበላ እዚ ድማ መርገፂ ናይ UAE ኣብ ጎኒ እቲ ኩናት ኣትያ እቲ ኩናት ንክቕፅል ምቁራፅ ናይ ተኽሲ ንኸይገብር ክትዛረብ ጀሚራ ከም ዘላን ተወሳኺ ድማ 1.4 ትሪልዮን ኢንቨስት ክንገብር ኢና ናብ ኣሜሪካ ዝበልናዮ ኣብኡ ፀኒዕና ኣለና ኣብ ጎኒ ኣሜሪካ ኢና ኩናት ክቕፅል ኣለዎ ዝብል ዘረባ ኣስሚዓ ከም ዘላ እዩ ዝንገር ዘሎ ኢራን ድማ መልሲ ይቦም ኣለዎ ነዚ ጉዳይ እዚ ከስምዓኩም እየ ሕጂ እዚ ኩነታት ከመይ ኣሎ እስከ ግለፅለይ ይብላ ኣሎ of all, Brett, what happens in the Gulf clearly doesn't stay in the Gulf. So Iran's attack on Gulf allies of the United States and Jordan is an attack on the entire world and the world economy, including its closure of the Straits of Hormuz. Let's not forget that 1/5 of the world's oil and gas goes through the Straits of Hormuz. 30% of its fertilizers for food production and harvest goes through the Straits of Hormuz. Almost every product known to every global supply chain coming from the Gulf goes through the Straits of Hormuz. So effectively, Iran is trying to give the ስለዚ እንታይ እዮም ዝብሉ ዘለዉ ኢራን ንቁጠባ ናይ ዓለም ሓኒቓ ሒዛ ዘላ እያ ወሽመጥ ሕርሙዝ ማለት ዳርጋ 20% ነዳድን ጋዝን ናይ ዓለምና ካብዚ ቦታ እዚ በዚ ቦታ እዩ ዝኸይድ ኬሚካላት ድኹዒ ካልእ ብዙሕ ቁጠባዊ ሰፕላይ ቼይንስ ናይ ዓለምና በዚ ወሽመጥ ናይ ሕርሙዝ እዩ ዝሓልፍ ኢራን ድማ ንቁጠባ ናይ ዓለም ኣብ ጎረሩ ከፍ ኢላ ሓኒቓ ሒዛቶ ዘላ እያ ስለዚ ኢራን ብኩሉ ሃገራት ዓለም ክትኩነን ይግባእ ዘድሊ ስጉምቲ ድማ ክውሰደላ ይግብኦ ዝብል ዘረባ እዩ እዚ ዘረባ ዝሰምዕዎ ዘለኹም ቀሊል ዘረባ ከይመስለኩም መጀመርያ ኢማራት ለንቀነ እንታይ ገብሩ ኣለዉ ካልኣይቱን ከስማዓኩም እያ ኣብዚ ብክልተ መንገዲ ክንሪኦ ስለ ዝኾንና ኣብዚ እውን ስምዑ ክልተ ደቂ ኣንስትዮ እየን መፅአን ዘለዋ ኣብቲ ፖለቲካ to sustain this if this war continues. Manner. Are you in a position to sustain this if this war continues? Well, long-term wars aren't a good idea across the board. And so we are hopeful that we are going to be able to see a resolution to this sooner rather than later. But we can handle and will handle however long it ends up taking, but it's definitely not. ስለዚ እንታይ ትብል ዘላ ኣብዚ ድማ እዚኣ ካልኣይቲ ጓል ኣንስተይቲ ናይ ኢራን ገለ ካብቲ ገለ ሚኒስተር እያ እዚኣ እውን ኢንተሪዮር ሚኒስተር UAE ሚኒስተር ናይ ገለ ሚኒስተር እያ እዚኣ እውን ክልተ ደቂ ኣንስትዮ ኣብዚ ኩናት ካብ ዝጅምር ብተደጋጋሚ ዝመፃ ዘለዋ ኢና ንርኢ ዘለና እንታይ ክገብር ዝፍትን ዘሎ ኢማራት ቅድሚ እቲ ዘረባ ናታ ኢማራታይ ንሕና ፍልይ ዝበልና ኢና ካብዘን ሃገራት ዓረቢ ክብል ትፍትን ዘሎ እንታይ ዳ ስለምንታይ መብዛሕትኦም ልክስነት ናይ ስዑድያ ይኹን ቀጠር ይኹን ዑማን ይኹን ባሕሬን ይኹን ኩዌት ይኹን ኩሎም ኣሰቡት እዮም ቶም ኣብቲ ፖለቲካ ዝዋስኡ ንሕና ግን ምዕቡላት ስለ ዝኾንና ደቂ ኣንስትዮ ኣብ ቅድሚት ኣምፂና ኣለና ስለዚ ብደቂ ኣንስትዮ ጌርና ኢና ሬፕሬዘንትድ ንኸውን ኣብ ምዕራባዊ ሚድያ ድማ ብተደጋጋሚ ዘን ደቂ ኣንስትዮ እየን ዝመፃ ዘለዋ እዚ ድማ ሓደ ኢማራት ኣዝያ ምዕብልቲ ምዃናን ሞር ስልጣነ ዘለዋ ምዃናን ክፍቲ ምዃናን ደቂ ኣንስትዮ ናታ ድማ ንቅድሚት መፅአን ኣብዚ ዓበየ ሊደርሽፕ ደረጃ ከም ዘለዋን ስእሊ ከንፀባርቕ እዩ ዝፍትን ዘሎ ካልኣይ ድማ ብመንፅር ናይተን ደቂ ኣንስትዮ ጌርካ እውን ድንጋፂ ኣብ ልዕሊ እታ ሃገር ንክትገብር ሓደ ፅቡቕ ገፅ ናይታ ሃገር ንምርኣይ ዝጥቀመሉ ዘሎ እዩ እዚ እቲ ብሕቡእ ሶፍት ልስልስ ዝበለ ቋንቋ ጌርካ ንልቢ ናይ ደቂ ሰባት ንምስራቅ ዝግበር ዘሎ እዩ ቨሪ ሶፊስቲኬትድ ፖለቲካ እዚ ግን
ተራሰባት ከማን ተረዲና ያለና ትፕላን ቀጽላ ዝኩናት ነውሕ ክቅጽል ከመይ መደብኩም እንታይ ክትገብሩ ትኽእሉ ይብላሎ ኢላ ታላ ተሓታቲት ማለት እዩ ነነውሕ ክቅጽል ድሌት የብልናን ማንም እውን ድሌት ዘለዎ ይኮነን ግን ክንዲ ዝወሰደ ይውሰድ ዋጋ ክንከፍለሉ ኢና እቲ ፀገም እቲ ክፍታሕ ስለ ዘለዎ መፍትሒ ናይቲ ፀገም ንደሊ ስለ ዘለና ዝብል ዘረባ እዩ ስለዚ ብክልቲኡ ወገን ክንሪኦ ከለና ክልተ ፖለቲከኛታት ካብቲ ዲፕሎማቲክ ወርልድ ካብ ዲፕሎማሲያዊ ክንፊ ናይ ዩኤኢ መፅአን ንቅድሚት መፅአን ኣለዋ ነቲ ኩናት ንክቅፅል ድማ ጎስጓስ ብደቂ ኣንስትዮ ገይሩ ይገብር ኣሎ ሼክ ዛይድ በዓል መፅኡ ይኮነ ወይ እውን ሼክ መሐመድ መክቱብ ናይ ዱባይ መፅእ ያለ እንታይ ዳ ተኸታታሊ በዘን ደቂ ኣንስትዮ ገይሮም ኣጀንዳኦም ከሳልጡ ይፍትኑ ኣለዉ You met in Tehran with the Iranian foreign minister. Out of that, you said there were useful and constructive talks, the determination for bilateral relations between Iran and the UAE to expand. In this war, if you look at the chart, the red dots are the attacks on Gulf Arab states, and you, in this chart, at the UAE, have seen exponentially more attacks than even Israel. Why is Israel being attacked, or UAE being attacked more than Israel? There are a lot of questions. ሕጂ እንታይ እዮም ዝብሉ ዘለዉ ቅድሚ እቲ ኩናት ምጅማሩ ዲፕሎማሲ ክትገብሩ ከይድኩም ነርኩም ናብ ምስ ኢራን ምስ ሚኒስትሪ ጉዳያት ወፃኢ ኢራን እውን ተራኺብኩም ነርኩም ኢኹም ኩናት ምስ ተጀመረ ግን ካብ ዳርጋ ካብ እስራኤል ንላዕሊ እውን መጥቃዕቲ ኣብ ልዕሊኹም እዩ ዝወርድ ዘሎ ስለምንታይ ኢራን ካብ ካልኦት ፍልይ ብዝበለ ናባኻትኩም መጥቃዕቲ ትገብር ኣላ ስለምንታይ እቲ ዕላማ ዝያዳ ትጥቅዑ ዘለኹም ንስኹም ኢኹም ይብላ ኣሎ እቲ ሕቶ እስከ There are a lot of questions there. I think they're really important ones. But you're right, over 60% of the attacks, more than Israel and the Gulf countries combined, have been directed at the UAE. And that's a fundamental question. Why? But going back to your first question, we've always tried the diplomatic channel with Iran. We've tried it for decades. And I was in Tehran in early February. We have been working with the United States for months to try and de-escalate tensions in the region. We were supportive of direct negotiations between the United States and Iran. We did not ask for a war in our region. We did not start a war in our region. But as a result of these operations, we have now seen Iran take the irresponsible decision, instead of negotiating with the United States over really well understood concerns over its nuclear program, over its ballistic missiles program, over its support of state non-state. እዚ almost ንኢራን ጥፍዒት ኣብ ገጻ እዩ እዚ እታ ትዛረቦ ዘላ ብምሉእ ቅድሚ እቲ ኩናት ንኸይመፅእ ብዙሕ ዲፕሎማሲ ንገብር ነርና ኢላ ኣነ ንባዕለይ ከይደ ነረ ናብኡ ብዙሕ ፅራሕ ንገብር ነርና እቲ ፀገም ምስ መፀት ግን ኢራን ትገብሮ ዘላ ፍፂምካ ተቐባልነት ዘይብላ ኣካይዳ ዘይሓላፍነታዊ ጉዕዞ እያ ትገብር ዘላ እቲ ኣሜሪካን እስራኤልን ዘቕርብዎ ዝነበሩ ቅቡል ዝኾነ ሕቶታት እዮም ዝብሉ ዘለዉ ረኣይዎ እቲ ክሳዕ ክንደይ ንኣሜሪካ ንምሕጓስ ነቲ ፖለቲካ ናይ እስራኤል ናይ ኣሜሪካን ክሳዕ ክንደይ ተላቢሶሞ ከም ዘለዉ ኣነ ነዚኣቶም ድማ ልዑል ጥንቃቐ ከድልየና ኣብ ቀርኒ ኣፍሪካ ምክንያቱ ኢማራት ካብዚ ጉዳይ ዝረቢሓ እንተወፅያ ድሮ ኣሜሪካ ኣብ ጎኖም ኮይና ንሱዳን ትገብሮ ዘላ ሎሚ ከርእየኩም እየ ኦልሬዲ ኣሜሪካ ፖሊሲ ቀይራ ኣላ ኣብ ከባቢና እዚ ኣዝዩ ኣገዳሲ ክኸውን ፅንኢልና ክንሪአና ከም ትሪእዋ ዘለኹም እንታይ ትብል ዘላ ኢራን ኒኩለር ናታ ክትገድፍ ምዃና ክትዘራረብ ኣብ ዑማን ክትረዳዳእ እቲ ዝበለፀ ዲል ንክገብሩ ተዳልዮም ከለዉ እዮም ዶናልድ ትራምፕ ረጊፅዎ ከይዱ ሎም ኩሉ ሰብ ዝኸሶ ዘሎ እሳ ግን ብግምጣሉ ንዶናልድ ትራምፕ ኣብዮም እዮም ዲል ምግባር ነቲ ዓለም ተሓቶ ዝነበራ ኒኩለር ባሊስቲክ ሚሳይል ዓቕምናቶም ክድምስስዎ ኒኩለራዊ ዓቕምናቶም ክረክብዎ ኩሉ ነገር ከረክቦ ሽዑ ከም በዓል ኢማራት ዳመሰላ ብገንዘብ ገይረ ነተን ሃገር ከም ሱዳን ጌርካ ንምብትታና ክገብርዎ ከም ሊብያ ንገዳፊ ኣፅዋርካ ኣራግፊ ኢሎሞ ኣፅዋር ምስ ኣራገፈ ሊብያ ሎሚ መፃወት ናይ በዓል ኢማራት ኮይና ኣላ ከምኡ ክገብርዋ ስለ ዝደልዩ ዝነበሩ ሕጂ እውን ምስ ኣሜሪካ ተጎራቢቶም ንኣሜሪካ ገንዘብ ሂቦም ልክዕ እዚ ኣብ ሱዳን ዝገብርዎ ዘሎ ኣብ ሊብያ ዝገብርዎ ዘሎ ኣብ ኢራን ክገብርዎ እዮም ዝደልዩ ዘሎ ኢራን ከዓ ንዖም እቲ ዝበለፀ እዩ ምክንያቱ ኢራን ጎረቤቶም እዩ ሃብታም ህዝቢ እዩ ብዙሕ ህዝቢ እዩ ሓያል ህዝቢ እዩ ስለዚ ኣብ ኢራን ክቋፀሩ ተርሑ ኢሎም ሓደ እቲ ሃገሮም ከስፋሕፍሑ ክኽእሉ እዮም ደሴታት ኣለዎም ዝደልይዎን ንዓን ክረኽቡ እዮም እናተቐባበላየንካ በዚ ድማ እቲ ሓንቲ ረይዋ ዘገርም እዩ እቲ ዘረባ ማለት እዩ ብዙን ስሙ No country should actually hold those straits as hostage. The foreign minister of the UAE, ABZ, has said we will not be blackmailed by terrorists. What does that actually mean? It means you can't bully your neighbors, your supposed partners. Look at, for example, Yalda, what's happening today in the Strait of Hormuz. The Straits, and I'm sure your viewers know this, is a really narrow international waterway that allows for the passage of ships and vessels which carry a whole range of things. And of the world's oil come from here. ስለዚ ከም ትሪእዎ ዘለኹም ነዚ ጉዳይ እዚ ዝኾነ ሃገር ክዓፅዋ ይግባአን እዩ ንዝኾነ ሃገር ድማ ቦሊ ክገብሩ ኣይግባኦም እዩ ስለዚ ከም ትሪእዎ ዘለኹም ኣበርቲዐን ብክልቲኡ መንገዲ ንኢራን ይሓርማ ኣለዋ ኢራን ድማ
ملسي ومالو نز قدايزي أبزو سمعوهم شعونا السعودية غريكم مردم بگم بحث سائل و عملیات ساحلی رو شما مطرح کردید خدمت مردم باید گفت نیروهای مسلح ایران آمادگی 100% دارن در صورتی که خطایی رو آمریکایی‌ها انجام بدن در منطقه انتای زبل زلو مسيركم بحتر زبالة بقوم فارسي تزارب زلو قن ترجمة ماريلهم لالو إيران أنا لسه بحقراو تلفزيون تزرب دمايزي نا إيران سراويت مالتيو are 100% ready to execute a coastal operation inside the shorelines of Bahrain and the UAE if America makes a mistake in the region. أمريكا سراويتنا بإيران جزء كتب قصة فتينا سراويتنا إيران ميت تدليل وانتخبر ني إيران ني بحرين نجمعهم ناي بحرين ناي إمارات وريرون كحزوي بلالو. سلزي تقينات كابنا مثالات قلنا ناب كالي درجة سجروا لزخل من قدلو. And then landing on the shores of the UAE and Bahrain is on the agenda. سلزي نزين هجرات زياتن كيت كمورارن أبا agenda زللو. In the training exercise of our armed forces سراويتنا دما نزي قد دايز بخمي كم زفتسمو training يرولي بلالو. They are ready training and the coordinates exist. كم بخمي من قد خمس قبرو دما حاسبة مالو. سلزي عند حرا أمريكا نبانا قصة مسيا نحنا نبي قصنا كم نخيد يوم زبلو زلو. زيد ما نفسو زخالة أبي أزار بارسن أكاد عينت بمكوين زللو. سلزين تاينا نرزلنا زقداي نبي قصة خيد كم زخل يوم زنقرونا زلو. أما وداتا نفس سعودية نذكر. What is going on in السعودية كل سبب السعودية ها أمونغو زقبروا وازلو ناي سعودية ريه كتحازلكم سلزلو خي أبدو سمعج. Reports in the New York Times. Do you think that's an accurate reflection of the state of things? Thank you, Lucy, for having me. Yeah, I think the same propaganda tactic is being used again. Earlier, some media operatives in the US claimed that Saudi Arabia was lobbying Trump to launch a war against Iran. That was thoroughly debunked. And now, on round two, they are claiming that Saudi Arabia wants the US to strike Iranian energy installations and to have a prolonged war after Trump's 5 days ultimatum. I think there is this kind of obsession with putting words in Saudi Arabia's mouth, and it's astonishing to me, to be honest. And I think that زي أناليس ناي سعودية أنتاي زبل زلو نيويوركر تايمز ناي سعودية مراحي محمد بن زايد يدفع كم زلو دونالد ترامب نتكوينات نقصلون كبيت زخونه متقعت نخايد يدفعوا خمسة لو بتحر مجارجة زقلت حبريتها وتشينيرو حق دي مزبلتنا سعودية تقبر زلا يكون انزي دايما دايلهم السعودية أبتكوينات تنكتوا سعودية أبتكوينات تدقف كم زلا مركز نمسمعها السعودية نملك كام سعودية زيادة نكترم بنا إسرائيل إلمنتس كم ما بنا إمارات أي بلوني قد بنا إمارات حيلتات بتحر مجارجة زي فبرخ زليو السعودية كل جزء كشكل والله مهنيات السعودية تزعبية هجري أبزوبازي أبزي ناي خليج هجرات زبالة لما كلام برا سعودية عباي هجريا سعودية أنصار إيران تجبر زلا تقبلنا ناي تكوينات نخرج عبي تراي زلوا سعودية قد كاردناتها بتقع غاية زلا سلازم بتتقع جامي سعودية زي بلوتون زي دفعتون كنسو بسعودية بشم سعودية زقبر زلا بتحر مجارجة كم زجيرو سعودية محمد بن دونالد ترامب بعلو نتي حبريتا تناخيفون يريو سلازي أجندة ناي إمارات يجدف زلا دونالد ترامب بعلو إذا كان تاي زريكا بتدقاقامي اتكونتات نابي قوتي خيط كم زلو قطرن تاي لايلكم قربيتنا إمارات قربيتنا إيران كتقصل يا دمايلو سعودية دما مس إمارات زلنا تقم مس إيران زلنا تقم ردويو تقصي قبرنا زلا قبولا يكونن كلكوليو جن بتعقصت كنصبينا بدبلوماسيا من قدكم فتحكم فتنينا كلام مرتات يبلنا مالتها يكونن جن نجر بسلام من قدكم فتحكم فتنينا بمبال كساب حجي نق مبال أبي هلا اتميديا تدما بزنا السعودية نجر محمد بن سلمان نتكوينات يدفعله مغنية تراب حصلوا زلوسو أبتكوينات دونالد ترامب زيادة نخدك عيد للو سلزي دونالد ترامب نبتكوينات نكاتو أجو خايب له يدفع فول زبل زربا بمولو كابد حرم مجارجة في برخ زلمبر السعودية بتغكل كومس لزبالتها يكونن حجي ناي السعودية بوتا أب السودان أب كرافريك عندما بخمي من قدي كتحسوا يفتنوا له أبتز غطى زلا فيديو سبوق يركريكمي and this is going to be very important مهنياتو إمارات أبقونا أمريكا ملو بملو تسليف الله إسرائيل أمريكا إسرائيل إمارات نتكوينات كنا واحدة ليالوا دونالد ترامب دما قطباني على ماسكي ولو نابي قصك خير خير خود بحجينا هنريه لنا إزيان كلتنا نتات أتاها عيسكم حزوان مهنياتو أب كرنا أفريكا بفلاي ناب السودان بشم السودان ناب إثيوبيا غير كادما نابير تراغس كا خجبر زغل إذا كنتات زي عبد الوا كل ويو نزياد ما بأبتات تغطس الحجي نابو قد بتناي كرنا أفريكا خاطر سلوزغونكو بوكن رينا let's go region where borders, sovereignty
and historical grievances remain deeply significant, references to ports, especially specific ones, carry far more than economic meaning. In Eritrea, the mention of Assab drew particular attention. Assab, located along the Red Sea, is not just a port, it is a symbol of national sovereignty for Eritrea, especially given the historical context of Eritrea's independence and its past relations with Ethiopia. Any suggestion, even indirect, that such a port is underutilized or could be part of broader regional arrangements can be interpreted as politically sensitive. As a result, reactions from Eritrean perspectives focused less on the economic argument and more on the implications behind the wording. Similarly, in Somalia, the እንታይ እዮም ዝብሉ ዘለው ሓደ ነገር ኣብዚ ክርዳና ዘለዎ ብዛዕባ ኣፍደገ ባሕሪ ዝበሃል ዘሎ ሸብዳዕዳዕን ዘረባን ኣብዚ እዋን እዚ ብፍላይ ድማ ወገን ኤርትራ ንኤርትራ ዝትንክፍ ንወደባት ናይ ኤርትራ ዝትንክፍ ዝጥቀምሉ ዘለው ስነ መጎት ንዑ ክትንክፍ ደልዮም እዮም ስለምንታይ ደምፃልኩም ዘለኹ ምክንያቱ ምዝ ኩናት ናይ ኢራን ብዝተሓሓዝ ናይ ነዳዲ ፀገም ኣጋጢሞም ኣሎ ንዑ ድማ ከመይ ገይሮም ምስናትና ተሓሒዞም ምስቲ ናይ ኣፍደገ ባሕሪ ሕልምናቶም የተሓሕዝዎ ከም ዘለዎ ከርእየኩም ስለ ዘለኹ እየ emphasized how important all the issues that we're going to discuss. I think we need to bring the core idea of how significant sea access is. And personally, if you allow me, I'd like to see the speech that was delivered by Prime Minister Abiy Ahmed in retrospect, when the very question of requesting sea access as a country with 100 million people, how important has been underscored by the Prime Minister. And it's very interesting now to, align with the current, situation. ሕጂ እንታዮም ክብሉ ዝፍትኑ ዘለው እቲ ሕቶ ናይ ኣፍደገ ባሕሪ ብመንገዲ ፕራይም ሚኒስተር ኣብይ ኣሕመድ ተላዒሉ ዝነበረ ኣብ ፓርላማ ክዛረብ ከሎ ነዚ ሕጂ ዘሎ ፀገም ኣቐዲሙ ይርእይዎ ነይሩ ምክንያቱ ከምዚ ፀገም ተጋጢሙ ኣፍደገ ባሕሪ ክሳዕ ክንደይ የድልየና ኣንቢቢ እዩ ዝዛረብ ነይሩ ስለዚ ነዚ ዝተነበዮ ነገርሲ ድሮ ሕጂ ኣብ ቅድሜና መፂና ኣሎ እናበልዮም ትዛረቡ እንታይ እዩ ኸይሉ ነይሩ እሱ ኣብ ቀይ ባሕሪ ከባቢ ፀገም ተጋጢሙ ወይ ሑቲ ወይ ገለ ገይሮም ተዓፅዮም ንሕና እንታይ ንኸውን ይብል ነይሩ ኣፍ ደገ ባሕሪ ዘለዎም እዮም ተዓፅዮም ዘለዉ ኣይርደኦም እንዲ እዞም ሰባት እዚኣቶም ስዑድያ እኮ ኣፍ ደገ ባሕሪ ኣለዋ ቀጠር እኮ ኣፍ ደገ ባሕሪ ኣለዋ ኣፍ ደገ ባሕሪ ስለ ዘለካ ንዘለካ ፀገም ትሰግሮ ማለት ኣይኮነን ኣፍ ደገ ባሕሪ ስለ ዘለካ እቲ ሽግር ንዓኻ የገጥመካ ማለት ኣይኮነን ባሕሬን እኮ ኣፍ ደገ ባሕሪ ኣለዋ ቀጠር ኩዌት ኣፍ ደገ ባሕሪ ኣለዋ ኢራቅ ኣፍ ደገ ባሕሪ ኣለዋ እቲ ሕቶ ግን ወሽመጥ ሓርሞ ስለ ተዓፅዎ እዩ ቀይ ባሕሪ ሑቲ ነዚ ባቤል መንደብ ዓፅዮም ከለው ኤውሮጳ ዘለው ኣፍ ደገ ባሕሪ ከም ዝተዓፅዎም እዮም እዩ ዝብሉ ነይሮም ስለምንታይ ኣፍ ደገ ባሕሪ ሃሊካ ይሃለወካን ኣይኮነን ትሕቶ እቲ ኣገዳሲ ቦታ ናትካ ድዩ ኣይኮነን እዩ ትሕቶ ኣብቲ ቦታ እቲ ኮይንካ ሓላፍነት ስራሕ ክሰርሕ ትኽእል ዘይትኽእልን እዩ ትሕቶ እንታይ ንክብሉ እዮም ዝደልዩ ዘለው እዚኦም ኩሉ እቲ ነገር ዝገብርዎ ዘለው እዚ ሕጂ ኣጋጢምና ዘሎ ናይ ነዳዲ ፀገም እውን ኣፍ ደገ ባሕሪ ስለዘይብልናያ ብምባል እዮም ከፀግዕዎ ዝፍትኑ ዘለው ናይ ነዳዲ ፀገም ናቶም ድማ ኣዝዩ ከቢድ ኮይኑሎ ዘሎ ኣፍ ደገ ባሕሪ ስለ ዘይብሎም ጥራይ ዘይኮነሲ ዝወስድዎ ዘለዎም ምርጫ እውን ነብሱ ዝኸኣለ ፀገም ይፈጥረሎም ስለ ዘሎ እዩ ብፍላይ ድማ ምስ ኢማራት ዘለዎም ተፀጋዕነት ብኢራን ነቲ ሓንቲ መርከብ ናቶም ኣጋጢምዋ ዘሎ ስምዑ ኢትዮጵያ መርከብ በሆርሙዝ መዘጋት ሳቢያ አንድ ወር ለሚጠጋ ጊዜ ጭና ለመቆም መገደዷ ተሰማ። አብይ አህመድ ወደ ተባበሩት አረብ ኤሚሬቶች በቅርቡ ያደረጉት ጉዞና በጦርነቱ የያዙትን ውግንና ተከትሎም መርከቧም ይሁን ሰራተኞቹ አደጋ ላይ መውደቃቸውና ኢራን በቅርቡ ያወጣችው የኢለፉ ማስታወቂያ መጠቀም እንዳልቻሉም ኢትዮ ፎረም ሰምቷል። የመካከለኛው ምስራቅ ጦርነት ውስጥ ሳይጠሩ ካልተሳተፍኩ የሚሉት የብልጽግናው ፕሬዝዳንት እንኳን ሌላው ዓለም በየቀኑ እንኳን ድሮን እና ሚሳኤል ተቆስባቸው ሀገራት በገለልተኛነት ሁኔታውን እየተከታተሉ በሚገኙበት በዚህ ወቅት እሳቸው ግን ኢራንን ሲያወግዙ ይህንን ማድረግ ደግሞ በስልክ ብቻ በቂ አይደለም ብለውም ወደ አቡዳቢ በአካል እንታይም ዝብሉ ዘሎ ኢትዮጵያውያን ብልጽግና ብዝገበሮ እንደራ መርከብናቶም ኣብቲ ወሽመጥ ሕርሙዝ ኣብቲ ውሽጢ ተዓፅያ ከም ዘላን እተን ብኡዝ ሓልፋ ድማ መተመረኽብ ሓልፋ ዝፍቀደን ድማ ኢራን ተፍቅደለን ጥራያን ኣብ ኖርማል ግዜ እንተዝኸውን ነይሩ ብልጽግና ምስ ኢራን ዝነበሮ ዝምድና ጽቡቕ ስለ ዝነበረ ኣባል ናይ ብሪክስ እውን ስለ ዝኾነ ክወፅእ መኻለት ነይራታ መርከብናቶም እንተኾነ ኣብቲ ግዜ ኩናት ኣርሒቆም ስለ ዘይሓስቡ ናብ ኢማራት ገፁ ዝያዳ ስለ ተፀግዐ ጉዳይ ናቱ ድማ ኢማራት ኣብ ዓይኒ ራዳር ናይ ኢራን ኣብ ዘላትሉ ኣቡዳቢ ከይዱ ኣብኡ ፍሽኽሽኽ ክብል ስለ ተራየ መርከቢ ኮነ ብሕጂ ኮነ ድሕሪ ሕጂ እውን ኢራን ክሕልፍዎ ዝኽእሉ ይመስለኒ ዝበሃል ዘሎ ስለዚ እታ መርከብ ናቱ ኣብኡ ተረጊጣ ከም ዘላ እዩ ዝንገር ዘሎ ብርግፅ ንኣብይ ኣሕመድ ኣቡዳቢ ይፍተውዎ ናይ ነገስታት ናይ ኣቡዳቢ ይገደስሉ እምበር
ነዳዲ ወላ እንተ ጠፍአውን ንሳቶም ድጎማ ገይሮም ከጥዕኑን እዮም ዝብል እምነት እዩ ዘለዎ ብኩሉ መንገዲ ድማ ክጣፍኡለዮም ወላ ሽግር እንተባሰ ድማ ሽግረይ ኣብ ሚድያ ከም ዘይወፅእ በቲ ዘለዎም ጭዋዳ ገይሮም ናይ ዲፕሎማሲ ከም ድማ ናይ ሚድያ ኮንትሮል ዘለዎም ገይሮም ከጥዕኑን እዮም እስራኤልን አቡዳቢን ክልቲኦም ሳቶም ጥራዮም ከጥዕኑን ዝኽእሉ ብምባል ፉሊ ኣብኣቶም ተመርኪሱ ናብኣቶም ተፀጊዑ ይኸይድ ከም ዘሎ ኢና ንርኢ ዘለና ስለዚ እዚ እውን ሓደ ካብቲ መርኣያ ናይቲ ዝወስዶ ዘሎ ምርጫታት እዩ እዚ ምርጫታት እዚ ኩሉ እቲ ምርጫታት ሕማቅን ሓደገኛን ጥራይ ምዃኑ ይኮነን እዚ ወስዶ ዘሎ ካልኩሌሽንስ ኣከባቢና ዓብ ፅልዋ ክህልዎም ዝኽእሉ ካልኩሌሽንስ እዮም ስለምንታይ እዚ ሃገር ኢማራት ዝበሃል ክንምንታይ ንከባቢና ሓደጋ ክፈጥር ከም ዝኽእል ስለንግንዘብ እዩ ስለዚ እንታይ እዮም ዝብሉ ዘለዉ ሶም ናይ ኣፍደገ ባሕሪ ሕቶ ብተደጋጋሚ ሕጂ እውን እንትኾነ ምዚ ዘለናዮ መድረክ ኣላጊቦም ክሸጥዎ እዮም ዝፍትኑ ዘለዉ እንታይ እዩ ስኻ ኣፍደገ ባሕሪ ስለዘይብልናዩ እዚ ፀገም ዘጋጢምልና ዘሎ ዝብል ዘረባ ንሰማዕ ኣለና ሕጂ ኣፍደገ ባሕሪ እንተዘልወና እዚ ፀገም ኣሚን ትህዝቦም ቁሩብ ዝሓስብ እንድሕር ኮይኑ ኣፍደገ ባሕሪ ሃሊካን ብወሽወጥ ሕርሙዝ ነዳዲ እንተተዓፅዩ ትገብሮ ነገር የብልካን ኣፍደገ ባሕሪ ሃሊካ ነዳዲ ብዙሃን እዚ ኬንያ ናይ ነዳዲ ፀገም ኣለዋ ታንዛንያ ናይ ነዳዲ ፀገም ኣለዋ but these people I don't understand ትናቶም ህውተታ ይቕፅል ኣሎ እዚ ግን ከተሓዘልኩም እየ ክምለሳ ብኸመይ ምስቲ ኩነታትና ከተሓዝዋ ይፍትኑ ከም ዘለዉ ካብ ወፃኢ እቲ ኩነታት ናብ ኩናት ገፁ ክፅጋዕ ከሎ ድማ ክንሪኦ ኣለና ምክንያቱ እቲ ኩነታት ብዓውደ ኩናት እውን ናብ ርሱን ዝኾነ ደረጃ በፂሕሎ ኣሜሪካን ኢማራትን ድማ ቀጥታዊ ኢድ ክእትዋ ጀሚረን ኣለዋ claims capture of strategic border town near Ethiopia. Sudan's paramilitary rapid support forces says it has captured the strategic town of Kurmuk in Blue Nile state following intense fighting with the Sudanese armed forces. In a statement, the RSF claimed its forces alongside the Sudan. People's Liberation Movement North took control after fierce battles, reporting heavy casualties and seized military equipment. The claims have not been independently verified and the army has not responded. Kurmuk, located near the Ethiopia border, is a key corridor linking Blue Nile and center states and providing access to critical infrastructure, including the Al Rasairs Dam. Residents reported heavy gunfire and explosions with civilians fleeing and basic services disrupted. እነዚህ አሁን ከኩርሙክ ወደ አውሳ ሜዱ ነው የተከሰተውን ነገር ስለዚህ ተሎ ሊያልቅ ይችላል ጦርነቱ በሱዳን ላይና በዳመሸሪ የሚባለው አሁን የኛ ኃይል ተጨመረው ነው ያለ ጦርነቱ ትንሽ የተባባዘ ይመስለኛልና ኩርሙክ ላይ አንድ ሰው አልቀረ እነዚያን ወደ አውሳ ነው የተይዘው የሚጫኑ ስለዚ እዚ ትሰምዖ ዘለኹም ናይ ብልፅግና ሰራዊት እዮም ካብቲ ኩርሙክ ዝበሃል ቦታ እዮም ዝዛረቡ ዘለዉ እንታይ ኢና ንሰምዕ ዘለና ኣብዚ ዳዕመ ሰራዊት ናይ ሱዳን ናይ RSF ማለት እዩ ነዛ ስትራቴጂካዊት ከተማ ኩርሙክ ትበሃል ተቆፃፂርዋ ከም ዘሎ እዩ ዝንገር ዘሎ እዚ ድማ ልዑል ኣገዳስነት ኣለዎ ስለምንታይ ነዚ ቦታ እዚ ኣብዚ ቦታ እዚ ፉትሆልድ ግንባር ክሕዝ እንድሕር ክኢሉ ነዚ ዳዕመ ሰሪዕ እቲ ዝበለፀ ስትራቴጂ ስለምንታይ ካብ ኢትዮጵያ ኩሉ ሎጂስቲክስ ክመፅእ ይኽእል እዩ ብዘይ ቃል ዓለም ናይ ካልኦት ሃገራት ምትእትታው ከይገበርካ ነዚ ዶብ ምስ ኢትዮጵያ ዘሎ ካብ ነዊሕ እዋን እውን በዚ ይፅዕር ነይሩ እዩ ብልፅግና እንተኾነ ብፋኖ ገይሩ ነዚ ቦታታት ዝቋፀሩ ብዙሕ ፈቲን እዩ ብፋኖ ሓራውፅ እዩ ሕጂ እውን እንተኾነ ኣብዚ ትሪእዎ ዘለኹም ነዚ ቦታ እዚ ዳዕመ ሰሪዕ ኣብዚ ቦታ ንእሽተይ ቦታ እንድሕሪ ሒዙ ዕላማስ እዩ ሎጂስቲክስ ብኢትዮጵያ ጌርካ እቲኻ ሎጂስቲክስ ጥራይካ ኣይኮነን ወታደራት ኣብ ውሽጢ ኢትዮጵያ ስልጢንካ ናብዚ ቦታ እዚ ከም ዳዕመ ሰሪዕ ክዳን ናይ ዳዕመ ሰሪዕ ጌርካ ናብቲ ኩናት ክትእትዎም ትኽእል ኢኻ ስለዚ ዳትስ ዋይ እቲ ኢማራት ዝበሃል ንነብሱ እናተቃፀሎ ከሎ ኣብ ጉዳይ ናይ ኢትዮጵያ ግን ብዝለዓለ ደረጃ ክዋሳእ መሪፁ ዘሎ ኣብ ጉዳይ ናይ ሱዳን ብዝለዓለ ደረጃ ክዋሳእ ዝመርፅ ዘሎ እዚ ድማ ነዊሕ ዝኾነ ስትራቴጂ ዘለዎ ኣብዚ ከምዚ ብተደጋጋሚ ንዘረቦ ዘለና ንቀርኒ ኣፍሪካ ከም ሓደ ኮር ስትራቴጂ ናቱ ናይ ህላዊኡ መፃኢ ህላወ ናቱ ኣብዚ ቀርኒ ኣፍሪካ ከም ዝምርኮስ ገይሩ ዝወሰደ መርሕነት እዩ ዘሎ ኣብ ኢማራት ነዚ ድማ ኩሉ ዋጋ ንክኸፍል ድልው እዩ ዋጋ ኣብ ኣፍሪካ ኩሉ ዓይነት ረሳሕ መንገድታት ክኽተል ጥራይ ዘይኮነ ኣብ ኣሜሪካ ድማ ዘድሊ ዋጋ ንዋሽንግተን ከፊሉ ንኣሜሪካ ኣብ ዝኸድካዮ ኣብ ጎንካ ኣለኹ ብገንዘበይን ብዓቕመይን ክሕግዘካየ ንዶናልድ ትራምፕ ድማ ብግልኻ ትካላትካን ቢዝነሳትካን ኣብ ኢማራት ዝደለኻ ንክትገብር ወላ እውን ፅባሕ ንጎ ኣሜሪካ እንተተፃቢኣትካ ኣብ ኢማራት ክትነብር ትኽእል ኢኻ ብዝብል መንገዲ ኣብ ናይ መፃኢ ህይወቱን ናይ መፃኢ ናይ ደቁን ውሕስነት ክብዎ ከም ዝኽእሉ ገይሮም እዮም ዝዋስኡ ዘለዉ እዚ ድማ ከም ንሪኦ ዘለና መርኣያ ናይቲ ዝካየድ ዘሎ ኩነታት
نزي صلوانات ناي بفلاي بزاب ذكر يكون صناكو سراويت ناي بلصقنا بقطع بمحرنيا يتزارب صنيو مستدعى مساريع كوينهم نزي كورموكس بحال بوتاني مكوزار كم أبركوتو خمس جبرو إيزن الجرزلو إذا خا again سراويت السودان كبيت بده يقط ما خمسة ليز نقرزلو كالاي بده هجنا له سراوي السودان ستراي كونت بده هجت يموزلو نزي حدش كمبار جيرم نزي بوتاس لتقصص تراي كونت there is another ولا كالاي ريبورت كابيتوبيا ونير نزون سمعوا دحر أمريكا وسياتو زلا مجلس دماك بكمي ድንበር ውጊያ ቀጥሏል። ኩርሙክ በሄሜቲ ጦር እጅ ገብታለች። ኢትዮጵያና ሱዳን በሚዋሰኑበት ድንበር ባለፉት 3 ቀናት ከባድ ውጊያ ተቀስቅሷል። የሱዳን ብሔራዊ ጦር ባለስልጣናት በዚህ ጦርነት ኢትዮጵያ እጇን አስገብታለች ሲሉ እየከሰሱ ነው። በአንጻሩ የፈጥኖ ደራሽ ኃይሉ ድል እንደቀናውና የድንበሩን ስፍራ እንደተቆጣጠረ ይፋ አድርጓል። ሲንሁዋ የዜና ወኪል እንደዘገበው የፈጥኖ ደራሽ ሰራዊት ከሱዳን ህዝባዊ ነጻነት ንቅናቄ ሰሜን ጋር በመሆን ባደረገው ወታደራዊ ጥቃት ከ400 በላይ የመንግስት ወታደሮች መገደላቸውንና ከፍተኛ መኮንኖች መማረካቸውም ተገልጿል። ኩርሙክ በኢትዮጵያ ድንበር አቅራቢያ የምትገኝና የብሉ ናይል ግዛትን ከሲናር ጋር የምታገናኝ ስትራቴጂካዊ ኮሪደር በመሆኗም መያዟ በቀጠናው ያለውን ወታደራዊ ሚዛን ስለዚህ ሱዳን ኩነታት ናታ ናብ ጽቡቅ ገጹና ከደኸሎ ሕጂ ድማ ሓደ ብድሆ ገጢምዎም ኣሎ እዚ ብድሆ እዚ ድማ እንኮ መፍትሕናቱ ጽምዶ ይካውን ዝኽእል ዘሎ እቲ ጽምዶ ዝግበር ዘሎ ብወገን ሱዳን ክሳብ ክንደይ ኣገዳስነት ክህልዎ ከም ዝኽእል ምግንዛብ ከድልዩ ስለዚ እቲ ጽምዶ በዚ መልክዕ እናቐጸለ እንድሕር ከይዱ ሱዳን ጥራይ ደይኮነ ፋኖ እውን ኣብቲ ጽምዶ ከኣቱ ምዃኑን ሓደ ዓቢ ግንባር ናይ ሰራዊት ሱዳን ኤርትራ ትግራይ ከምኡ ድማ ኣምሓራ ዝሕወሶ ሸነ እውን ቀሲሉ ክሕወሶ እዩ ስለዚ ምክንያቱ ሸነ ግድን እዩ ክሕወስ ሸነ ኣብዚ ስለምንታይ ንመጻኢ እዩ እዚ ቦታ እዚ እዚ ንሪኦ ዘለና ከባቢ ሸነ ኣብዚ ከባቢ እዚ እንድሕሪ ዝኾነ ክገብር ዘይክኢሉ ንክልቲኦም ንፋኖ ንሸንን ሽግር ክፈጥረሎም ዝኽእል ከባቢ እዚ ስለዚ ናይ ግድን እዮም ሳቶም ከዓ ገለ ነገር ክገብሩ ክፍትን እዮም ቢካዝ እቲ ሲቹዌሽን ንዓታቶም ሓደጋ ክፈጥረሎም ዝኽእል ስለዝኾነ ኣብዚ ቦታ እዚ እናሓየለ እንድሕሪ ከይዱ ምስ ድሮናትን ገለን ዝዕጥቆም ዘሎ ተመሊሶም ንፋኖ ይኹን ንሸነ እውን ክሃርምዎ ምስ ሰራዊት ናይ ኣቢ ኮይኖም እውን ካልእ ክገብርሉ ስለ ዝኽእሉ ክልቲኦም ወገናት ነዚ ጉዳይ እዚ ንምፍሻል ብዙሕ ፈተነ ክገብሩ እዮም ስለዚ ከም ብሓድሽ እቲ ኩነታት ናይ ኩናት ንሰሜን ዘይኮነ ናብዚ ከባቢ ሱዳን ከቢድ ዝኾነ ፈተና ክካየድ ከም ዝኽእል እቲ ንሪኦ ዘለና ጽምዶ ብህዝቢ ብግምታሉ ካልእ ነገር ክህልዎ ከም ዝኽእል ንክንግምት ዘኽእል ኩነታት እዩ ዝበሃል ዘሎ ስለዚ እዚ ኩነታት ኣብ ክብድ ዝበለ መድረኽ ኣብ ዘለወሉ ካብ ኣሜሪካን ኢማራትን ዝወፁ ዘሎ ሓበሬታ ምስማዕ ኣገዳሲ እዩ መጀመርያ ዶናልድ ትራምፕ ለንቀነ ምስ ኢማራት ብዙሕ ግዜ ክራኸብ ቀኒዩ መርኣያ ናቱ ድማ እዚ ሲኒየር ኣድቫይዘር ናቱ ናይ ኣፍሪካን ናይ ዓረብን ተባሂሉ ዝፍለጥ መሳድ ፕሎስ ማለት እዩ እንታይ ዝብል መግለፂ ውፅኡ ነይሩ ኣብ ዝቐረባ the strike on the ዳይን ዝበሃል ማለት ቦታ እዩ teaching hospital ማለት እዩ in East Darfur by the SAF ሰራዊት ሱዳን ዝተገበረ መጥቃዕቲ which killed at least 64 people and injured nearly 100 others is appalling. تذكري والله بسراوي السودان استفدت من مدقعتي أب حد ممهار هوسبيتال مالتيو سوسان 4 سبات كم زموتون 100 سبات كم زغسلون نحق النتو أمريكا I don't know كتابنو واريخ ما يتابنون كالا رستغينو تا أجنداتات هاتهم كن كالي سلو زغاني ولا بعلم هاريبو موند كبلو زغولي أمزي بزعق زي زقبرو ويو نزي نبحق زحزنن زصيفن تكبار مخانون this vital hospital is now inoperable ስለዚህ እቲ ሆስፒታል ሕጂ ካብ ጥቕሚ ወፃኢ ኮይኑ ኣሎ the preventing innocent civilians of life saving care ስለዚ ኣዝዮም ንሰባት ዝህቦ ዝነበረ ኣገልግሎት ከም ዘይከኣለ ካብ ኣፕሪል ወይ ወርሒ 4 ጀሚሩ ክሳብ ሕጂ more than 2000 people have died from over 200 attacks on medical facilities ብዙሕ ግዜ ኣብዚ ቀረባ 23 ኣብዘን ዝሓለፈ ወርሒ ጥራይሲ ዳዕመ ሰሪዕ ኣብ 23 ቦታ ሆስፒታላት ይኹን ካልእ ቦታታት ኣብ ዝተፈላለየ ክሃርም ፀኒሑ ከምዚ ኢሎም መግለፂ ኣውፅኡን እዮም ናይ ሰራዊት ሱዳን ወላ እውን ጌጋ እንተፈፂሙ ግን ተቀላጢፎም ከቢድ ዝኾነ መግለፂ እዮም ዘውፅኡ እዚ ድማ እቲ ዕላማ እቲ ኣሜሪካ ዝበሃል ብፍላይ ዝመሳት ፕሎስ ምስመን ወጊኑ ከም ዘሎ ንክትፈልጥ እውን ኣገዳሲ እዩ ካልእ እውን ኣውፅኡ ለኸረየኩም እየ which must never be targeted the violence from both sides must stop they must accept a humanitarian truce to end the suffering
of the Sudanese people and allow those injured to heal in peace and security. ስለዚ ከም ትሪእዎ ዘለኹም ክልቲኦም ወገናት ዝገብርዎ ዘለዉ ጎነፅ ንህዝቢ ሱዳን ብጣዕሚ ይጎድኦም ከም ዘለዎን ክልቲኦም ድማ ናይ ሰብኣዊ ሓደ ምቁራፅ ናይ ተኽሲ ክእውጅ ክኽእልሎም ምእንታን እቲ ኩነት ህዝቢ ተጎዲኡ ዘሎ ሓገዝ ንክረክብ እዮም ዝብሉ ዘለዉ እቲ ምቁራፅ ናይ ተኽሲ ዝበሃል ዘሎ ግን ኩሉ ሰብ ይፈልጦ እዩ ንምንታይ ዕላማ ምዃኑ ዳዕመ ሰሪዕ ኣብ ከቢድ ኩነታት ስለ ዘሎ ነቲ ምቁራፅ ናይ ተኽሲ ዝብል ኩነታት ተጠቂምካ ነቲ ዳዕመ ሰሪዕ ብካልእ መንገዲ ንምዕጣቁን ካልእ ሰፕላይ ቼን መንገድታት ንምፍጣሩን ኢማራት ቁርብ ኣብ ሽግር ወዲቓ ስለ ዘላ ግዜ ንክትገዝእ ትፍትኖ ዘላን ትገብሮ ዘላ ፃዕርን እዩ ስለዚ ክሳብ ንስ ኢማራት ዝጥዕማ እንታይ ክትገብር እያ ብብልፅግና ጌራ ክትዋሳ ክትፍትን እያ እንተጥዕምዋ ድማ ካልኦት ንበዓል ጫድ ድዩ ንበዓል ሰንትራል አፍሪካን ሪፐብሊክ ድዩ ደቡብ ሱዳን እውን ንባዕሉ ሽግር ገጢምዎ ስለ ዘሎ እሱ እውን ኣብቲ ኩነታት ኣሎ ካልእ እውን ኣብዚ ትሪእዎ ኣለኹም The Sudanese Muslim Brotherhood, trained and supported by Iran Islamic Revolutionary Guard Corps, has been designated by State Department as a foreign terrorist organization and especially designated global terrorist for mass executions of civilians. We will continue to use unavailable tools to deprive the Iranian regime and Muslim Brotherhood chapters of the resources they need to engage in as ከም ድሪዮ ዘለና ኣብዚ እውን ብተደጋጋሚ እቲ ስቴት ዲፓርትመንት ዘውፅኦ እዩ ነቲ ክፋል ናይ ኣኽዋን ሙስሊሚን ወይ እውን ሙስሊም ብራደርሁድ ምስቲ ሰራዊት ሱዳን ኣትዩሎ ዝብልዎ ዘለዉ ከም ኣጀንዳ ኮለል የብልዎ ከም ዘለውን በዚ ምክንያት ድማ እገዳ ንክገብሩ ኣፍ ደገ ከፊቶም ከም ዘለዉ ይዝንገር ዘሎ ክልተ ነጥቢ ሪኢኹም ኣለኹም ክሳዕ ክንደይ እቲ ናይ ኣሜሪካ ታርጌትድ መጥቃዕቲ ኣብ ልዕሊ ሱዳን ይካየድ ከም ዘሎ ሳልሳይ ኣብዚ ለንቀነ ሓድሽ ኣፍሪካ ኢንቴሊጀንስ ዝበሃል ዘውፅኦ እንታይ እዮም ዝብሉ ዘለዉ according to several diplomatic sources the draft of 1.5 billion military supply contract for Sudan's army with Pakistan facilitated by Saudi Arabia has been brought to a halt partly because of the ongoing climate of mistrust between Riyadh and Port Sudan. ታይም ዝብሉ ዘለዉ ስዑድያ ካብ ፓኪስታን ነፈርቲ ኩናት ገዚኣ ንሱዳን ክትቦ ንሰራዊት ሱዳን ክትጥቆ ምዃና ዝንገር ዝነበረ ንግዚኡ ጠጠው ተኢሉ ከም ዘሎ ምክንያቱ ኣብ መንጎ ሱዳንን ሰራዊት ሱዳን ኣብ መንጎ ሱዳንን ሰራዊት ሱዳንን ሱዳን ማለት እዩ ስዑድያን ዘይምርዳእ ተፈጢሩ ኣሎ ዝብል ዘረባ ኣሎ ኣገይን እዚ እውን ፕሮፓጋንዳ ክኸውን ይኽእል እዩ ግን ነቲ ሰራዊት ሱዳን ከፊላዊ ምስ ሙስሊም ብራደርሁድ ርክብ ኣለዎ ዝብል ዴዚግኔሽን ድሕሪ ሂቦም ኣለዉ ነቲ ሰራዊት ሱዳን ዘይኮነ ኣካል ናቱ ዘሎ ሽም ጠቂሶም ምስ ሙስሊም ብራደርሁድ ርክብ ኣለዎ ኢሎም እገዳ ኣብ ልዕሊኡ ከውርዱ ጀሚሮም ስለ ዘለዉ ስዑድያ ብቐጥታ ምስ ሰራዊት ሱዳን ንክትሰርሕ ከቢድ ክኾና እዚ እውን ሓደ ካብቲ ናይ ስዑድያ ሓገዝ ጠጠው ንምባል ስዑድያ ንሰራዊት ሱዳን ንከይትዕጥቆ ዝተገበረ ብኢማራትን በዚ መሳት ብሎስን ዝተወስደ ስጉምቲ ምዃኑ መገንዛብ የደሊ ቀፅሉ ኣብዚ ቀረባ ሰዓታት ዝወፀ እውን እታ ሌና ኑስቢሕ ትበሃል ዘላ ካብቲ ሚኒስተር ኦፍ ስቴት ትበሃል ናይ ኢማራት ማለት እዩ ምስ መሳት ብሎስ ከም ዝተራኸበት እዩ ዝንገር ዘሎ እንታይ ዝብሉ ዘሎ እንታይ ፖስት ገይሩ ነይሩ ንሱ glad to have another opportunity to meet with UAE Minister of State Her Excellency Lena Nusbih ማለት እዩ to discuss a coordination on securing a humanitarian truce in Sudan as well as responding to Iran's indiscriminate attacks on the UAE while reaffirming our unwavering commitment to the security of the Emirates and regional stability. We are grateful for the UAE's continued partnership as we work together on the regional and bilateral priorities. ስለዚ again ከም ትሪእዎ ዘለኹም ምስ ኢማራት ኣዝዩ ብቐረባ ብጥብቂ ይሰርሕ ከም ዘሎን ኣብ ኢማራት ኣብ ልዕሊኣ ዝወርድ ዘሎ ካብ ኢራን እናኮነና ጎኒ ጎኒ ድማ ጉዳይ ናይ ሱዳን ንምፍታሕ እዚ ሰብኣዊ ርድኤት ንምእታው ድማ ምዛ ሰብ እዚኣ ከም ዝተዘራረበ እዩ ዝነግር ዘሎ ናይ ክልቴና ሃገራት ርክብ ድማ ንዞባዊ ናይ ክልቴና ረብሓን ዞባዊ ምርግጋእ ንምፍጣርን ድማ ብቐረባ ይሰርሑ ከም ዘሎ እውን እዩ ዝነግር ዘሎ መሰካሕ እዩ እዚ ነቲ ኩነታት ንክፈትሕ ኢሉ ዝኣተወ እዩ ንኩነታት ናይ ሱዳን ንኩነታት ናይ ኣፍሪካ ንክፈትሕ ንክሽምግል ንኩሉ ንክዓሊ ተባሂሉ ተልእኮ ተዋሂብዎ ዘሎ ይክን ንምንታይ ምስ ኢማራት ዝተጠናነገ ስራሕ ይሰርሕ ከም ዘሎ ኢኻ ትርኢ ሂዘ ቢዝነስማን ሓደ ናይ ቢዝነስ ትካል ዘለዎ እዩ ንዶናልድ ትራምፕ ድማ ናይ ስጋ ቅርበት እውን ኣለዎ ምክንያቱ ወዱ ንዑ ነዚ መሳት ብሎስ ወዱ ጓል ዶናልድ ትራምፕ ተመሪዑ ዘሎ እዩ ስለዚ ቤተሰብ ስለ ዝኾኑ ዳርጋ ድሌት ክገብር ዝኽእል እውን ክትብሎ ትኽእል ኣብዚ እንታይ ኢሎም ፅሒፎም ነይሮም መሳት ብሎስ advanced the discourse of Emirati humanitarian aid as a strategic narrative overlay precisely the UAE's role in intensifying and geographically expanding the war in Sudan because material and ስለዚ ኩሉ እዚ ዝሰርሖ ዘሎ ስራሕ ይብሉ ኣለዉ ነቲ ኩናት ንምስፋሕን
ኢማራት ድማ ካልእ ኣማራፂ ናይ ቴክኒኩናት ንምሕያልን ነቲ ናታ ብጣዕሚ ሰሪዕ ንምድጋፍን መንገዲ ክሳብ ትረክብ መሳለጢ ዝኾነላ ዘሎ including the ongoing of new war front via Ethiopia as evidenced by the Kurmuk attack እዚ ኣብ ኩርሙክ ዝበሃል መጥቃዕቲ ዝረኣናዮ ድማ ኢትዮጵያ ክንምታይ ኣብቲ ኩናት እቲ ተኣሊኻ ከም ዘላ መርኣያ ይብሉ this is not ሓደ ብጌጋ ሃንደበት ዘጋጥም ዘሎ ጌጋ ዘይኮነ በተደጋጋሚ ክግበር ዝፀንሐን structured and enduring modality of intervention ዝኻ መሳት ብሎስ ይኹን ካልኦት ኩላቶም ብጌጋ ወይ ከይተረዶም ዝገብርዎ ዘይኮነስ ጽቡቕ ኮይኑ ዝስራሓሉ ዘሎ መስርሕ እዩ the instrumentalization of the proclaimed humanitarian aid to legitimize and obscure the UAE campaign of violence executed via a proxy force መብዛሕቲ ግዜ ኢማራት ረድኤት ክብየ ትብል ነቲ ተወፅኡ ዘሎ ህዝቢ ረድኤት ክበየ ኢላ ናይ ረድኤት መኻይን ክእትየ ትብል ፍርቂ ናቱ ኣፅዋርን ካልን ሎጂስቲክስን ፍርቂ ድማ ረድኤት ናይ ሰብኣዊ መሰለ ዝጠቕሙ ዘለዎ ገለ ጌራ እያ ትእቱ ስለዚ ንዑ ንክትገብር ድማ ምስ ኣሜሪካ 500 ሚልዮን ዲ ወላ ገለ ክሕግዝ ኢላ መብፅዓት ያላ ብኡ ጌራ ድማ ናብቲ ኩነታት ነቲ ናታ ፕሮክሲ ንክትዕጥቕ ብዙሕ ኣድቫንቴጅስ ከም ዝፈጥረላ ዘሎ ማሕበረሰብ ዓለም ድማ ኢማራት ኣብቲ ኩናት ናይ ኢራን ኣብ ጎኖም ጠጠው ኢላ ስለ ዘላ ኣሜሪካ ኣብዚ እዋን እዚኣ ንኢማራት ኮንፍሮንት ክገብርዋ ወይ እውን ግደፍ ክብልዋ ጠጠው ከብልዋ ድሌት ከም ዘይብሎም ኢና ንርኢ ዘለና ስለዚ እዚ ነገራት እዚ ከመይ ኢሉ ይተኣሳሰር ከም ዘሎ ምግንዛብ ከድልየና እዩ እዚ ኩነታት እዚ ክሳዕ ክንደይ እናተጠናነገ ዝኸይድ ዘሎን ኣብ መወዳእታ ድማ ከቢድ ዝኾነ ፈተና ክፈጥር ዝኽእል ምዃኑ ምግንዛብን ምርዳእን ኣድላይ ክኸውን ቀርኒ ኣፍሪካ ከቢድ ዝኾነ ብድሆ ይፅበዮ ከም ዘሎ ኣብ ቅድሚኡ ምግንዛብ ከድልየና እዩ ምክንያቱ ቀርኒ ኣፍሪካ ዘለዎ ፀገም ኩነታት ክትሪኦ ከለኻ ኢትዮጵያ ዝበሃል ምስ ብዙሓት ሃገራት ስለ ዝዳወብ ወላ እኳ ኣብ ደገ ባሕሪ የብሉ እንተበልካ ምስ ብዙሓት ሃገራት ናይ ቀርኒ ኣፍሪካ ስለ ዝዳወብ ንኢማራት ንኢትዮጵያ ነቲ ማእከላዊ መንግስቲ ሙሉእ ብሙሉእ ኣብ ኢዶም ክቋፀሩ ምኻሎም እንታይ ዝገብሮም ዘሎ ምስ ኩለን ሃገራት ሽግር ንክፈጥሩ ዝኣክል ዕድል ይፈጥረሎም እዚ ማለት እንታይ ማለት እዩ ናብ ሶማልያ ኢትካ ኣታታቲኻ ንሶማልያ ክትሕምሳ ተደሊኻ ነን ኢትዮጵያ ኣለካ ሶማል ዝዛረብ ዝብለካ ናብ ሱዳን ገፅካ ተኮይኑ ከምኡ ናብ ደቡብ ሱዳን ከምኡ ናብ ኤርትራ ገፅካ ከምኡ ናብ ጅቡቲ ገፅካ ናብ ኩሉ ወገን ኣጀንዳታት ሕማቕ ንከትገብር ተደሊኻ ጽቡቕ ገይሩ ከሳስየልካ ዝኽእል ኣብ ብልፅግና ወይ መንግስቲ ናይ ኢትዮጵያ እንተተቆፃፂርካ ማራ ኣድቫንቴጅ ይዝቦም ኣብ ልዕሊኡ ድማ ሕብረት ኣፍሪካ ኣብቲ ኢትዮጵያ ስለ ዘሎ ነቲ ሕብረት ኣፍሪካ ንክትቋፀርን ንክተደቅስን ኣንፃርካ ዝኾነ ንከይገብር ንክትገብር እውን ዓብ ሓገዝ እዩ ዝገብር ስለዚ ኢማራት ነቲ ገይም ፀዓዱ ዝጥቀምሉ ዝነበሩ ጽቡቕ ጌራ ኣንቢባቶ ጥራይ ደይኮነት ብገንዘብ ጌራ ልዕሊኦም ኮይና ንኣብይ ኣሕመድ ልዕሊ ኩሎም ማስተር ናቱ ኮይና ኣላ እዚ ከዓ ኣብይ ኣሕመድ ኣብ ስልጣን ክሳብ ዘሎ ጥራይ ደይኮነስ ኢቨን ካብ ስልጣነ እንተተገሊፈ መህደሚተ ክትከውን እያ ስለ ዝብል ካብ ኢማራት ናብ ዝኾነ ይኹን መንገዲ ክሃድመሉ ዝኽእል ኣጋጣሚ ከም ዘይህሉ ገይሮም ሒዞም እዮም እዚ ድማ ኢማራት ክሰዓር ከም ዘለዎ ጥራይኻ ካልእ ምርጫ ከሉ ይክእልኒ እዚ ኩናት ሕጂ መፅዎም ዘሎ ክቕይሮም ይኽእል ኢልና ተስፋ ጌርና ነርና እንተኾነ ክቕይሮም ኣይክእልን እዩ ምክንያቱ ኣብዚ ኩናት ድማ ሕጂ ሓድሽ መርገፂ ሒዞም ኣለው እዚኣ ስምዕዋ ሕጂ Growing alarmed by President Trump's eagerness to do a deal to end the war with Iran that leaves them with a hostile but potent rival and are pushing to continue the fight. People familiar with their position said the leaders of Saudi Arabia and United Arab Emirates are lobbying the president to stick with the war until Iran is sufficiently weakened that it won't pose a threat. Is that a fair statement? ሕጂ ኣብዚኣ ዘብልዋ ዘሎ ዘረባ ስምዕዋ ኣብ ዎል ስትሪት ጆርናል ድዩ ገሊያ ዎል ስትሪት ጆርናል ዝበሃል ሓደ ዓብ መፅሄት business people and ፖለቲከኛታት ዘንብብዎን ንፖሊሲ ሜከርስ ድማ ዓብ ፅልዋ ዘሎ መፅሄት እዩ እንታይ ዝብል ወፂኡ ነይራቡ ሳውዲ አረቢያ UAE back at Trump's peace efforts. Okay, people familiar with their position said the leaders of Saudi Arabia and the United Arab Emirates are lobbying the president to stick with the war until Iran is sufficiently weakened that it won't pose a threat. ስለዚህ እንታይ ዝብሉ ዘለው እዚ ምስ ኢማራትን ምስ ስዑድያን ርክብ ዘለዎም ሰባት ከም ዝሓበርዎ ክልቲአን ሃገራት ስዑድያን ኢማራትን ኣሜሪካ ዶናልድ ትራምፕ ነቲ ኩናት ንክቕፅሎ ንክደፍኣሉ ይደፍኣ ከም ዘለዋን እቲ ኩናት ድማ ጠጠው ክብል ከም ዘይብሉ ንዶናልድ ትራምፕ ናብ ሰላም ገፁ ንኸይከይድ ይዕንቅፅዎ ከም ዘለዎ ወይ እውን ኩናት ንክቕፅል ይደፋፍእዎ ከም ዘለዉ እዮም ዝነግሩ ዘለዉ መልሲ ናይ ስዑድያ ክነግረኩም እየ መልሲ ናይ ኢማራት ድማ በዓላ ኮፍ ኢላ ስለ ዘላ ኣብዚ ናይ ስዑድያ ሽምግል ስለምንታይ ተጠቂሞምሉ ክንርኢና እዚ ናይ ብሓቂ ዘገርም ግራማ to try and conclusively solve
to try and conclusively solve the issues I outlined a little bit earlier in our discussion. You can't have a stable region, either in our region or for the rest of the world, if Iran controls the Straits of Hormuz and sets the price of food and gas around the world, which they are currently doing today, 3.5 weeks in. You cannot have a stable region or world economy if Iran sponsors terrorist actors like Hezbollah, like Hamas around the region, groups in Iraq, etc. You cannot have a stable region or world if you have an Iran with a ballistic missile weapons program that today can reach as far as Europe, as we saw with the missile strike on Diego Garcia. Your Excellency, do you see an end to this? Do you see a light at the end of this? كم تريوو ዘለኹም ናይ ብሓቂ ነቲ ፖለቲካ ናይ እስራኤል ቋንቋ ጽቡቕ ገይሮም ተላቢሶም እዮም ዞም ሰባት እዚኣቶም እንታይ ትብል ዘላ እዚ ኩናት እዚ ከመይ ገይሩ ክውዳእ ይኽእል ወይ እውን እንታይ ክግበር ይኽእል ንዝብላ ዘሎ ንሕና መወዳእታ ዝረኣየና ኢራን ክትዳኸም ክትክእል ኣለዋ ኢራን ትቆፃፀሮ ወሽመጥ ሕርሙዝ እንድሕር ኣሎ ኮይኑ ትርጉም የብሉን እቲ ኩናት ክውዳእ ይክእልን እዩ ንሕርሙዝ ኢራን ክሳብ ዝተቆፃፀረቶ ዝግበር ነገር ኩሉ ይክእልን እዩ እያ ትብል ዘላ ካልእ ሚሳይላት ናታ ክሳብ ኤውሮጳ ትበፅሕ again exactly ነቲ ዶናልድ ትራምፕ ነቲ ቤዝ ናቱን ብኸመይ ይርዳእ ኢላያ ጽቡቕ ጌራ ቢባ መፅያ ትነግሮ ዘላ ስለዚ ክሳብ ኤውሮጳ ዝበፅሕ ክሳብ ዲዮጎ ጋርሲያ ዝበፅሕ ባሊስቲክ ሚሳይል እንተለዋ ክዳኸም ክኽእል ኣለዎ ካልእ እቲ ቴሮር ኦርጋናይዜሽንስ ከም በዓል ሓማስ ከም በዓል ሒዝቦላ እዚኣቶም ብቐጥታ ምስ እስራኤል ርክብ ዘለዎም እዮም ስለዚ ነቲ ናይ እስራኤል ሎቢ ነቲ ናይ እስራኤል ግሩፕ ከመይ ገይራ ኤግዛክትሊ ክሰምዖ ዝደሊ ዘረባ ኣብ ፎክስ ኒውስ ትዛረባላ ትሪእዎ ኣለኹም ስለዚ እዚ ዘረባ እዚ ንኢራን እቲ ኩናት ንክቕፅል እስራኤል ትብሎ ዘላ ኣጀንዳታት ብምሉእ ኣብዚ ንሪኦ ኣለና ዶናልድ ትራምፕ ነቲ ኩናት ጠጠው ከብሎ ይደሊ ኣሎ እዩ ግን ልክዕ ከም እስራኤል ኮይና ኢማራት ነቲ ኩናት ንክቕፅል ትደልላ ስዑድያ ከምዚ ዓይነት መግለፂ ከምዚ ዓይነት ድሌት ከም ዘለዋ ብዝኾነ ይኹን መንገዲ ገለፀትን ሽማ ግን ሽም ናይ ስዑድያ ግን ደይመደይሎም እዮም ዝጥቀምሉ ዘለዉ ነቲ ኩነታት ንምርሳን ኣብዚ ስምዑ You see a light at the end of this tunnel, for the war coming to an end. The light at the end of the tunnel is in Iran's hands. They have to negotiate with the United States and the international community. The United States does not have to bear this burden alone. The NATO Secretary General came out with a very strong statement supporting President Trump's efforts with partners in Europe to keep the Straits of Hormuz open. World leaders, over 30, have signed a statement to that effect on Saturday, and more are joining this week, so they are committing resources to keeping the Straits of Hormuz open. So this is not just a US problem. This is a global problem, and that is the light at the end of the tunnel. Do you think the call ዘረባ እዚኣ ድማ ንዶናልድ ትራምፕ ኣብ ዓለም ደገፍ ሲኢኑ ስለ ዘሎ ቤላ ጌራ ደገፍ እያ ትቦ ዘላ እንታይ እዮም ዝብሉ ዘለዉ እንታይ ተስፋ ኣለዎ ክትብል ነዚ ጉዳይ እዚ ብኸመይ ክውዳእ ይኽእል ንዝብል እዚ ጉዳይ እዚ ዶናልድ ትራምፕን ኣሜሪካን በይኖም ጥራይ ክገብርዎ ዝኽእሉ ይኮነን ንኩልና ዝምልከት ጉዳይ ስለ ዝኾነ ኔቶ ዘበገሶ ሓሳብ ኣሎ 30 ንኸውን ሃገራት ኣቲና ኣለና ስለዚ ነቲ ወሽመጥ ሕርሙዝ ንምፍታሕ ንኣሜሪካ በይና ክትኮርዶ ዘይኮነስ ክንሕግዝ ኣለና ኩልና ሓላፍነት ክንወስደሉ ዘለና እያ ትብል ዘላ ስለምንታይ ዘረባ እዚ ይጥቀሙ ኣለዉ 26 መዓልቲ ናይቲ ኩናት ስለ ዝሓለፈ ኢራን ተዳኺማ ኣላ እቲ ክግበር ዝኽእል ኩሉ ገይርና ኢና ንሕና ድማ ብፅቡቕ ደረጃ ኣለና ሕጂ እቲ ዝመፀና ክንቋፀሮ ክኢልና ኣለና ኢራን ድማ ክትወድቕ ትኽእል እያ ዝብል ገምጋም ወሲዶም ስለ ዘለዉ ንቅድሚት መፂኦም ሕጂ ሽሞምን ወረቐቶምን ንቅድሚት የምፅዎ ኣለዉ ካብ ኔቶ ደገፍ ክረኽቡ እዮም እስራኤል ሙሉእ ብሙሉእ ኣብ ጎኖም ክትከውን እያ ኣሜሪካ እውን ኣብ ጎኖም ኮይና ኣላ በዚ ዘረባ እዚ ንዶናልድ ትራምፕ ብምድጋፍ ድማ ኣብ ሱዳንን ኣብ ቀርኒ ኣፍሪቃን ዘለዎም ኣጀንዳ ብዙሕ ድጋፍ ንክረኽቡን ሕማቕ ንዝገብርዎ ዘለዉ ድማ ዓይኖም ዓሚቶም ንኽርእይዎም ዝገብርዎ ዘለዉ ገይም እዩ እዚ ስትሬት ፎርወርድ ካልእ ትንተናን ካልእ ሕልኽላኽን ዘድልዮ ኣይኮነን በዚኣ መልክዕ ጥራይ ሃዋ ትርድኦ ዘለካ ስለዚ we are witnessing a very very interesting topic right now interesting historical development ታሪኻዊ ምዕባለ ኢና ንርኢ ዘለና ኢማራት ነቲ ኩናት ትቕበሎ ከም ዘላ ኣሜሪካ ንነዊሕን እስራኤልን ስለ ዝቆፀልዎ تقبلوا الحجي كم هاجر عرب كوينا دما نتي دونالد ترامب بينو بصقابو زغبرو الى عالم تخونو زنبرت نو نرب حزب عربن نحن نرب حزب زوبان ازيو قداس كوينا سلا زنبره نتي دونالد ترامب وق نحناون ابغنو لنا تخكلنيايو توشمت حرمز نكفت دما كلنا كنبركت علينا بمبال صبوق زخونه دغاف تقبلت نايت كوينات نكليا تقبر زلا زي دما عبي ترجم الله بوليتيكا ناي عالم بزي ملكع دما بزح مخسب كترخبل يعني صاب قمتالو ابت بوتات تطراي ديكونه ناب قرن افريكا كلاتهم بحماق عينست متوازنه برا امريكا حجي قبل الامارات زلوكم طعام تقير كبلوهم يم كم خبلوهم كجددوهم يم كسلد يا سلدن كالارستي جن بحفشه نريو زلنا صوتا نابزك خيد زخل زبال دلي بقمتالو كلتا نغر كريكم يه مجمريا حوتي ابت كوينات كاتو كم زخل زقلص حبريتالو ناو حوتي متاون تاي مالت كون خل حدا بتخاله دما سعوديا خي انتاي مرقص كلو هاي خلاب زي غداي زي سلازي كلتين بحدا كنريان كنفتني نازياس كسمعوا
Yemen's Houthis are reportedly preparing to enter the battlefield in support of Iran as tensions escalate amid ongoing American and Israeli actions targeting the Islamic Republic. According to reports from Tasnim news agency, a source familiar with the situation says the group is on full alert. It is ready to take control of the strategically vital Bab al-Mandeb Strait, a key global shipping route, using it as leverage against opposing forces. ሕጂ ከምዚ ንሪኦ ዘለና እቲ ወሽመጥ ሕርሙዝ ድሮ ኣብቲ ተዓፅኢሉ እንዲድበሃል ደሎ ካብ ቀፂልካ ግን ከም ትሪእዎ ዘለኹም እቲ ባቤል መንደብ ድማ ስዑድያ እንተደልያ ነዚ እውን ክትልክቶ ትኽእል እያ እዮም ዝብሉ ዘለዉ ስለዚ if they want ስዑድያ እንድሕር ደልዮም ኣብዚ እውን መፅኦም ነዚ ቦታ እዚ ክዓፅዎ ዓቕሚ ኣለዎም እዩ ትክእለት እቲ ኢራን ተደልዮም ኢራን ተደልዮም ወሽመጥ ሕርሙዝ ጥራይ ዘይኮነስ ነዚ ባቤል መንደብ እውን ብመንገዲ ሑቲ ገይሮም ክዓፅዎ ይኽእሉ እዮም ሑቲ ድማ ብተደጋጋሚ ናብዚ ኩናት እዚ ክኣቱ ከም ዝደልን ነቲ ዕላማ ናይ ኢራን ክድግፎ ከም ዝደልን ዝገልፅ ሓበሬታ ኣሎ ስለዚ እዚአን ክልተ ነገራት ወሽመጥ ሕርሙዝን ናይ ኣብዚ ወሽመጥ ሕርሙዝ ዘሎ ኩነታትን ኣብ ባቤል መንደብ ዘሎን ክልቲኡ ከተላግቦ እንድሕር ክኢልካ then it's actually very scary ነቲ ቁጠባ ናይ ዓለምና ንነዳዲ ናይ ዓለምና ነቲ ንግዲ ናይ ዓለምና ኣዝዩ ከቢድ ክኸውን ይኽእል እዩ ኣብዚ እውን እንታይ እዮም ዝብሉ ዘለዉ nobody in Trump's administration planned for Iran to ኣብቲ ናይ ዶናልድ ትራምፕ ምሕደራ ዝኾነ ሰብ ነዚ ወሽመጥ ሕርሙዝ ክዕፅእ ከም ዝኽእል ፕላን ኣይገብሮ ነይሩ ዝኾነ ፕላን ኣይነበሮምን ከምኡውን ነቲ ቤይዛት ናይ ኣሜሪካ ኣብዚ ጋልፍ ሃገራት ዘለዉ እውን ክሃርሞ እዮም ኢሎም ኣይገመቱ ነይሮም ስለዚ ካብ ግምት ወፃኢ እዩ ስለዚ ዶናልድ ትራምፕ ብዙሕ ነገራት ፕላን ዘይገብሮ ስለ ዘሎ ሕጂ እውን እንተኾነ ነዚ ወሽመጥ ሕርሙዝ ክዓፅዎ እንተኽኢሎም ዘገርም ክኸውን ኣይክእልን እዮም ዝብሉ ዘለዉ እዚ እውን ከም ተኽእሎን ከም ኩነታትን ከጋጥም ዝኽእል እዩ ምክንያቱ ክዓፅዎ ይኽእሉ እዮም ነዚ እውን ይብሉ ኣለዉ ሕራይ ኣብቲ ንሪኦ ፀናሕና ናይ ሑቲ ምእታው እንተጋጢሙ ሓደ ካብቲ መን እዩ ዝያዳ ክህሰ ዝኽእል ሑቲ ኣብዚ ኩነታት እዚ እንድሕር እንድሕር ኢልካ እቲ ቀንዲ ክህሰ ዝኽእል ስዑድያ እዩ ስለዚ ስዑድያ ድማ ከምቲ ቅድሚ ሕጂ ከም ዝንመራኽብ ገይሮም ዝዓፅዎ ዝነበሩ ከየጋጥም ብዝተኻለ መንገዲ ነቲ ኩነታት ክከላኸሉ ክፍትን እዮም እዚ ማለት ድማ ስዑድያ ናብቲ ኩናት ክትኣቱ ዘይትደልየሉ ምክንያት ካልእ ኩሉ ተተረፈ በዚ ባቤል መንደብ ክመፅእ ዝኽእል ሓደጋ ካብቲ ብወሽመጥ ሕርሙዝ ዝመፅእ ዘሎ ሓደጋ ዝያዳ ስለ ዝትንክፋ እዩ now listen to this one እንታይ ዓይነት ኣበርክቶ ክገብር ይኽእል ስዑድያ ኣብዚ Spreading such rumors is twofold. First, to absolve Israel in the eyes of public opinion from being the sole country in pushing for this war. Second, to promote their wishful ambition of pulling Saudi Arabia into this war on their own terms. But Saudi Arabia reserves the right to act on its own terms only. So does Saudi Arabia have any influence at the moment over President Trump and the Trump administration? Are they advising him in any capacity? Are they contributing to strategy at all? Yeah, I think that Saudi-US relations has always been very strong, and we have a very good working relationship with President Trump. We consider the United States to be our strongest and most important strategic ally, partner, and friend. And I think the Saudi position is best understood through three principles: sovereignty, restraint, and strategic responsibility. And we have delivered that to President Trump. And I think he actually appreciates the fact that we, as Saudi Arabia, is in a different war, which is the war of stabilizing the energy markets. And we have done this amazingly, because if it wasn't for the Saudi decision to activate the petrol line that goes through the Red Sea, we would about what is happening as ሕጂ ኣብዚ እንታይ እዮም ዝብሉ ዘለዉ ስዑድያ ንነብሱ ዝኻለ ተልእኾ እዩ ዘለዋ ኣብዚያ ንፉዕ ዝኾነ ኣናሊስት ናይ ስዑድያ እዩ ዝዛረብ ፀንሐ እንታይ ዝብል ዘሎ እስራኤልን ሎቢ ግሩፕ ናይ እስራኤልን ከምኡ ድማ ናይ ኢማራትን ናብቲ ኩናት ንስዑድያ ንምእታውን ብኢራን ገይራ ዝያዳ ንክትህሰ ዝያዳ ንክትህረም ንምግባራን ብዙሕ ፈተነ እዩ ዝግበር ዘሎ እቲ ዕላማ ድማ ኣገይን ኣብ መንጎ እዚአን ክልቲአን ሃገራት ዘሎ ውድድር ኩሉ ግዜ ኣስተውዒልካ ምርኣይ ዘድልዮ ስለ ዝኾነ ስለምንታይ ኢማራት ስለምንታይ ነዚ ኩሉ መደባት ናብ ካልእ መንገዲ ንክኸይድ ትገብረላ እንድሕሪ ኢልካዮም ሓደ ነገር ክርዳእካ ይኽእል ኣብዚ I'm going to show you ነዚያ ኣብዚ ዘርእየኩም ፀናሕኩ ስዑድያ እንታይ ትገብር ኣላ ነቲ መስመር ናይ ንግዲ ነዳዲ ናይ ዓለም ቁጠባ ከይበላሾ ኢላ ናብዚ ብቀይሕ ባሕሪ ብምውፃእ ነቲ ነዳዲ ዕዳጋ ናይ ነዳዲ ወይ እውን ነቲ ኩናት ናይ ነዳዲ ዘሎ ንምርግጋእ ዓብ ተራ ትገብር ኣላ እሱ ጥራይ ግን ኣይኮነን ስዑድያ ብዓብዩ ቁጠባ ናታ ትራንስፎርሜሽን ናብ ቀይሕ ባሕሪ ገፃ እያ ትገብሮ ዘላ ናብ ቀይሕ ባሕሪ ገፃ ክትገብሮ እንድሕሪ ኮይና
እዚ ኩናት እዚ ስዑድያ ንኸይጅምር ስዑድያ ኣይትደልዮን እያ ነይራ ኣንጻሩ ብዙሕ ተቃሊሳያ ልዕሊ ኩሉ ግን እቲ ዝገበረቶ ቃልሲ ምስ ኢራን ፅቡቅ ዝኾነ ምርድዳእ ከምኡ ድማ ምስ የመን ንሓድነት የመን እንኮላይ ንሑቲ ኣብ ግምት ኢኻ ሓድነት ናይ የመን ንክህሉ ብዙሕ ስራሕ ስለ ዝሰርሐት ብሑቲ ንስዑድያ ክጎድእ ዝኽእል ስጉምቲ ይወስድዩ ኣለውን እዚ ማለት ድማ ስዑድያ ካብዚ ኩናት እዚ እቲ ዝበለፀ ረብሓ ሒዛ ክትወፅእ ትኽእል ሃገር ኮይና ስለ ትረአ ዘላ ኢማራት ዓይኖም ደም መሊእዎም ኣሎ ስዑድያ ብዝኾነ ይኹን መንገዲ ክትቅርቀረሉ ትኽእል መንገዲ ክፈጥሩ ክኽእሉ ኣለዎም ስዑድያ ኣብዚ ኩናት እዚ ወይ ክትረም ክትክእል ኣለዋ እንተዘይተሃሪማ ድማ ፖለቲካዊ ተነፅሎ ከጋጥማ ክኽእል ኣሎ ምክንያቱ ኢማራት ብዙሕ ፀገም ወሪድዋ ስለ ዘሎ ናይ ብሓቂ ዘገርም ኩናት እዩ እዚ ኩናት እዚ ብብዙሕ መለክዕ ድማ ክትሪኦ ትኽእል ኢኻ ኣብ መንጎ እዚኦም ሃገራት ዝካየድ ዘሎ ፖለቲካ ብርቅቕ ዝበለ ንሓትሕዶም ዘለዎም ዘይምርድዳእ ኣብ ንሓትሕዶም ዘሎ ፀገም ከመይ ጌርካ እቲ ሓደ ብወገናይ እቲ ሓደ ክወፅእ ይኽእል ኣብ ዝብል ዝግበር ዘሎ ፈተና ኢና ንርኢ ዘለና ስለዚ if we go back ኣብቲ ቅድሚት ኣርእየኩም ነይረ ኣብዚ እንታይ ኣርእና ነና መስለኩም እዚኣ ኣርእየኩም ነይረ እዛ ስእሊ እዚኣ ታሪና ነና ስዑድ ዓረብ ዝወሓደ መጥቃዕቲ ዝወረዳ ሃገር እያ ካብዚ ኩሉ ዝነበረ እስራኤል ብብዙሕ ተሃሪሙሎ ኢማራት ብብዙሕ ተሃሪሙሎ ቀጠር ድማ ካብኡ ናብኡ ማለት እዩ እዚ ማለት ስዑድያ ትሕቲ ቅርፂ ናታ ይኹን ቁጠባ ናታ ዝወሓደ ፀገም ዝወረዶ ክኸውን ከሎ ብካልእ ዘራርባ እዚ ኩሉ ቁጠባ ናይ ዘንከል ሃገራት ዓረብ ጠጠው ኢሉ ከሎ ስዑድ ነዳዲ ናታ ትሸይጥ ኣላ ነዳዲ ናታ ብክቡር ዋጋ ትሸይጥ ኣላ ስለዚ ከምኡ ድማ ስዑድያ ሪስክ ለቨል ናታ ወላ እውን ትሕቲ ቅርፂ ናታ ከምቲ ዝድለ ናይ ገዛውቲ ናይ ሆቴላት ናታ ከምቲ ዝድለ ኣይተሓረመን ዘሎ እዚ ድማ ንስዑድ ዓረብ ዘለዋ ክሳራታት የውሕደላ ኣሎ ኣታዊ ናታ ድማ ካብቲ ነዳዲ ብዙሕ መክሰብ ትገብር ኣላ እዚኣ ድማ ነቲ ቁጠባዊ ትራንስፎርሜሽን ራእይ ናታ ዱባይ ይኹን ኣቡዳቢ ዝወዳደርዋ ዝነበሩ ዱባይን ኣቡዳብን ኣዝዮም ሓደጋ ዘለዎም ሪስክ ዘለዎም እዮም ዛት ዋይ ድማ ኢማራት ግድን ኢራን ክትሰዓር ኣለዋ ዝብሉ ዘሎ ሓቆም እዮም ዘይኮነሲ ስለ ዘዋፅኦም እዩ እንድሕሪ ኢራን ዘይተሰዒራ ዱባይ ፈርጌቲት ኣቡዳቢ ፈርጌቲት መን ያቡ ኣብ ገዛውቲ ኢንቨስት ክገብር ምክንያቱ ድሕሪ ዝተወሰነ ግዜ ተመሊሶም ክሃርምዋ ክእሉ እዮም በዚ ዘለዎም ዓቕሚ በቲ ዘለዎም ሕርቃን ገለመለ ሪኦም ኣለዉ ስለዚ በዚ ሕጂ ተገይሮሞ ዘለዉ ኢራን ተሰዒራ እቲ መንግስቲ ተቐይሩ ባሊስቲክ ሚሳይል ዓቕማ ናታ ተዳኺሙ ገለ እንተደይ ኮይኑ ካብ እስራኤል ንላዕሊ ሓደጋ ንኢማራት ይኸውን ስለዚ ኢማራት ኣብዚ ኩናት እዚ ብዝተኻለ መንገዲ ንኣሜሪካ ቀፅል ክብልዋ እዮም ክሳብ መውዳእታ ስዑድያ ግን ከምኡ ክብሉ ዘገድዶም የለን ስዑድያ ብዙሕ ፀጋታት ኣለዎም ካልእ ኣድቫንቴጅስ ኣለዎም ካልእ ረብሓታት ኣለዎም ስለዚ እዚ ናይ ክልቲኦም ሃገራት ዝግበር ዘሎ ውድድር ንኤርትራ ይኹን ንቀርኒ ኣፍሪካ ዓቢ ፅልዋ ክህልዎ እዩ ኣነ ክሪኦ ከለኹ ዓቢ ፅልዋ ኣብ ከባቢና ዘለዋ ርእሲ ክኸውን ድሕሪ ኮይኑ እዚ ጉዳይ እዚ እዩ ነዚ ድማ ኣስተውዒልካ ምርኣይ ከድልየ እዩ ናይ ስዑድያ መርገፂ እንታይ ክኸውን ይኽእል ኸውን ኣዝዩ ወሳኒ ክኸውን እዩ ምክንያቱ ኣብዚ ከባቢና ዘለዋ ዓቢ ትርጉም እንድሕር ሪኢኻዮ ንኣሜሪካ ብኸመይ ከተስምዖ ትኽእል ኢማራትን ስዑድያን ኩሉ ግዜ ነቲ ፅልዋ ይወዳደር ኣለዋ መን ዝያዳ ይዕወት ይኸውን ድማ ሓቢርና ክንሪኦ ኢና ስለዚ ኣገይን ተመሊስና ምስቲ ኣብ ከባቢና ዘሎ ኣስተውዒልካ ክትሪኦ ከለኻ እዚ ናይ ሱዳን ጉዳይ ናይ ካልኦት ሃገራት ኩሉ ንሪኦ ዘለና ከቢድ ዝኾነ ፅልዋ ክፈጥረልና ዝኽእል ኮይኑ ይስማዓኒ ቀርኒ ኣፍሪካ ድማ ኣገይን ብቀይሕ ባሕሪ ካብ ሕቲ ክመፅእ ዝኽእል ፈተና ካብ ካልኦት ሓይልታት ክመፅእ ዝኽእል ፈተና ብብዙሕ ሽግራት ኣሎ ኤርትራ ክሳብ ሕጂ ዝሓሸ ኣማራፂ ዝሓሸ ቦታ ሒዛ ወፂያ ዘለያ ይቐፅለላ ይመልእ ኣላ ጥራይና ንብል ኤርትራ ካብዚ ኩሉ ኩነታት ክሳብ ሕጂ ዘይተተንከፈት ዘለያ እንታይ ማለት እዩ ኢትዮጵያ ይደሚ ዘሎ ሱዳን ይደሚ ዘሎ ሶማልያ ኣብ ሕማቕ እዩ ዘሎ ኢማራት ይደሚ ዘሎ ቁጠባናቱ ይኹን ካልእ መነባብረናቱ ስዑድያ ይሂረም ኣሎ ስለዚ ብሰሜንናን ብየማናን ኩሉ ብየማናን ብፀጋምናን ዘሎ ኩሉ ይዝህረም ዘሎ ኤርትራ ግን ክሳብ ሕጂ ነፍሲ ዓቂባ ትኸይድ ኣላ እዚ ድማ ዓብዪ ኣስተዋፅኦ ዘለዎ ኣብቲ ፖለቲካናትና እዚ ማለት ግን ንሕና ንባዕልና እገዳ ስለ ዘለና ኣብ ሱዳን ዝወሩ ዘሎ ተፅዕኖታት ናይ ኣሜሪካ ፖሊሲ ናይ ኣሜሪካ ኣብ ሱዳን ክኾነ ዝኽእል ንዓና እውን ተፅዕኖ ክህልዎ እዩ ኩሉ ግን ክሳብ ሕጂ ዘለናዮ ብምዝጋን የድልየና ንዝቕፅል ድማ ዕድልና ክንርኢና ኢና ንብል ዘለና ናው ኣከባቢና ንመለስ እዚ ኩሉ ንሪኦ ዘለና ብኸመይ መንገዲ ምስ ከባቢና ምስ ፅምዶ ምስ ካልእ ነገራት እንታይ ፅልዋ ክህልወና ይኽእል እስከ ቁርብትለይ ናብዞም ጎረባብትና ንስገር እስራኤል ኣብ ጎኒ ኢትዮጵያ ኮይንና ኢትዮጵያ ባሕሪ ወደብ ክትረክብ ክንሰርሕ ኢና እዩ ቃል ብቓል እዩ ከም ዘለዎ የወሲደዮ እቲ ዋና ኣብዚኡ ሓደጋ ዝኸውን ግን ኣብ ጎኒ ኢትዮጵያ ኮይንና ባሕሪ ንክትረክብ ኢትዮጵያ ወደብ ንክትረክብ ኣብ ቀይሕ ባሕሪ ዓሰብ ንክትረክብ ብግልፂ ማለት እዩ ኣብ ፅሑፎም እውን ቃል ብቓል ዓሰብ ኢሎም እዮም ፅሒፎሞ
لذي إثيوبيا عسد مليسا نتركب إسرائيل كتحجز إياها زبل بأمباسادر أجيرا تزارب الله مالت زي حزي يمسن دم مخنا ريهم تولي يكون كرباون سلزغون الناس كن رينا خن كتاتا لأينا إذن أو أفتح معدا سلزغون تزارب تابنا إسرائيل تسمح به مالت أمريكا خبر هاي اللي شلانتنا تاتو بزحيو ونتات يقاير بشفاي يقاير زلنا عالم قداي سو من تغيير بحري من ودبات ناي إيرترا نحنا أمو بتقركبنا كنشفلا كنموتون أين دليل سعودي بسلام تفتح وتفاينا بسلام يفتح أمباسادر إسرائيل أوغوني إثيوبيا خوينا إثيوبيا بحر ودب Historical injustices are being addressed on the global stage. Africa's present-day stability and cooperation remain critical for peace and development. The chairperson of the African Union Commission, Mohamed Ali Youssef, met this morning with Jakaya Kikwete, former president of the United Republic of Tanzania. The discussions centered on evolving regional dynamics with a particular focus on the situation in the Horn of Africa. Both sides reflected ongoing peace, security, and mediation efforts, as well as prospects for stability and sustainable development. كم تريوا زلهم حبرة أفريقيا هذا فلوي لوخ ناي كرنا أفريقيا زبلو مراحي مزيزلو سلازي سبيشال انفوي ناي هورن اوف أفريقيا مالت يونتنا حبرة أفريقيا سي نهورن اوف أفريقيا زخون سبيشال بادي غيرلو I don't know مالت داي قبر خون maybe سبونا غير قبر خون جن كابزياتهم كما تزغل تسفاير لنجن again زون هذا headline يزلو ببزع من قدي نستفلا لي علامة كتزاربت خل أتي كنتات نحنا نريو زلنا أبزي أسك سمعوا تي مجمر يفانو غير وزلو ساني أبزي نسمع تكونتات ببزع من قدي كتم ببطغ نقر سلزلو لفصمت مرصا متقعت خمس تفصمت غريصو ابا كلل امحرا برتاو قالس زكايد زلو بحراو منقسقاس فانو امحرا تمالي ابزوصو مغلصي ابا كتماتاس دبر مارقوسن اجاوين ابا مدلاو مرصا ابزنبرو اكلات متقعت خمس فصما فليصو بمسرت تمغلصي بتستفصم متقعتي هيوت 4 ابلات بوليس كم زحلفه يتغليصو ات ጉጅላዕቱ ቁነት ስጉምት ዝወሰደ ቅድሚ ሕጃብ ዘውጾ መግለጺ ኣብ ዝካየድ ሃገራዊ ምርጫ ኣብ ዝሳተፉ ኣካላት ስጉምት ከም ዝወስድ ንዝሃቦ መጠንቀቕታ ስዒቡ ምዃኑ ኣመላኺቱ ኣብቲ ክልል ዘሎ ጸገም ጸጥታ ስዒቡ ድማ ብፍላይ ኣብ ገጠር ዝነብሩ ነበርቲ ናይ መራጽነት ካርዶም ኣብቲ መረጻ ጣብያታት ከም ዝቕመጥ ይግበር ከም ዘሎ ተሰሚዑ እዚ ዝኾነሉ ምኽንያት ድማ እቶም ነበርቲ ናይ መራጽነት ካርድ ሒዞም ተተረኺቦም ካብቲ ብጉጅላዕቱ ፋኖ ኮርዶም ዝኽእል መጥቃዕትን ምክልኻልን ንድሕንነቶም ተባሂሉ ምዃኑ ተገሊጹ بخال وجن متحبار نحدنت إثيوبيا استبحال بوليتيكا ودب قدم حدا معلتا بزوصو مغلصي ابا كللات امحرا تግራይን ኦሮሚያን ኢሉውን ቤንሻንጉል ጉሙዝ ዘሎ ኩነታት ጸጥታ ንመረጻ ምቹ ከም ዘይኮነ ገሊጹ እቲ ውድብ ኣብ ልዕሊ ሕጹያት ተወዳደርቱ ነተሓባበርቱን ክበጽሕ ዝኽእል ናይ ድሕንነት ስጋት ኣብ ግምት ብምታው ድማ ኣብዞም ከባቢታት ካብ ዝገብሮም ፖለቲካዊ ምንቅስቓሳት ክቁጠብ ምዃኑ ኣፍሊጦሎ ዕጹዋት ጉጅለታት ነቲ መረጻ ከም ዘተጓጉልዎን ተገሊጹካ መንግስቲ ኤርትራ ሕጂ ከም ትሪእዎ ዘለኹም ፋኖ ስቲል ነቲ ምርጫ ናይ ብልጽግና ሽማዊ ምርጫ ለጅትመስን ብልጽግና ንኸይረክብ ምርጫ ካይዲ ናይቲ ሃገር ወኪል ንኸይበሃል ኩሉ ዓይነት እንቅፋት ይገብሩ ኣለዉ ጥራይ ዘይኮነ ብንየውን እንተኾነ ሸነ ተመሳሳሊ ውሳነ ወሲዱ ነቲ ናይ ብልጽግና ምርጫ ክገብሮ ዝሓስብ ዘሎ ምኹናኑ ጥራይ ዘይኮነሲ ብወታደራዊ ዓቕምናቶም ክከላኸልዎን ጠጠው ከብልዎን ስጉምቲ ይወስዱ ከም ዘለውን እዩ ዝንገር ዘሎ እዚ ድማ ምርጫ ክገብር ከም ዘይክእል ይገብርዎ ኣለዉ እዚ ከዓ ናይ ህዝቢ ወኪል መንግስቲ ክኸውን ከም ዘይክእል ይገብርዎ ኣለዉ ብኡ ጌርካ ድማ ዲሌጂቲሜት ጋቨርንመንት ህዝቢ ዘይመረፆ ወይ ንህዝቢ እውን ዘይውክል መንግስቲ ስለ ዝኾነ ዝብል ጌርካ ድማ ኣንጻሩ ንኽትቃለስ ድማ ንዓኻ እውን ሞር ሌጂቲመሲ ተቐባልነት ከም ትረክብ ይገብረልካ ስለዚ እዚ እውን ብልጽግና መመሊሱ ከቢድ ዝኾነ ፈተና እዩ ዝመፆ ዘሎ ካልኦት እውን እንትኾኑ እቲ ተቃዋመናቶም ናይ ኢትዮጵያ በብዙሕ መንገዲ እናተኣሳሰረ ይኸይድ ኣሎ ንኣብነት ሸነ እንታይ ኢሉ መግለፂ ውፅኡ ኣሎ ብዛዕባ ህወሓት ብልጽግና ከቢድ ዝኾነ ፈተና መፂዎ ኣሎ ዝበሃል ከምዚ እዩ ሸነ ብዛዕባ ህወሓት ዝብልዎ ዘሎ ስምዑ ብዚ ትግራይ ናብ ሕጋዊ ደረጃ ተመሊሱ ኣብ ሻውዓይ ሓፈሻዊ ምርጫ ኢትዮጵያ ንኽሳተፍ ግንባር ሓርነት ኦሮሞ ፀዊዑ እቲ ግንባር ምስ ህወሓት ዝተገብረ ስምምዕ ሰላም ፕሪቶሪያ ሕጋዊ ይኮነን ምባል ጉቡእ ከም ዘይኮነ ገሊጹ ኣሎ መንግስቲ ንሰላም ቀዳምነት እንተዳሂቡ ህወሓት ምድምሳስ መፍትሒ ይኮነን ክብል ኣባል ፈጻሚ ስራሕቲ ግንባር ኣቶ ጀበሳ ገበሳ ገሊጹ ኣሎ ሕጋዊ ደረጃ ህወሓት ክምለስ ኣለዎ ዝበለ ኣይተ ጀበሳ እዚ ውድብ መረፃ ስለ ዘካየደ እቲ ኣብ 2013 ዝተወልዑ ኩናት ጉቡእ ከም ዘይነበረ ዘኻኺሩ መንግስቲ ፌደራል ምስ ህወሓት ኣብ ፕሪቶሪያ ኣብ ስምምዕነት በፂሑ እናሃለወ ተመሊሱ ሕጋዊ ኮንካን ምባሉ ቅቡልነት የብሉን ዝበለ ኣባል ፈጻሚ ስራሕ ግንባር ሓርነት ኦሮሞ ኣይተ ጀበሳ ገቤሳ ኣብ 2013 ቋፅራ ገዝ ዘይሕጋዊ ምረፃ ካይድ ካብ
ሕጂውን እንታይ እዮም ዝብሉ ዘሎ ግንባር ሓርነት ኦሮሞ ድማ ኦሮሞ ሊበሬሽን አርሚ OLA ማለት እዩ ንህወሓት ስለምንታይ ሰሪስካዮ ይብለሎ ንብልጽግና ማለት እዩ ህወሓት ውዕል ፕሪቶሪያ ዝፈረመ ፓርቲ እንድሕር ኮይኑ ክስረዝ ኣይግባኦን እዩ ስለዚ ብልጽግና ናይ ብሓቂ ነቲ ሃገር ዘፈራርስ ዘሎ እዩ ስለዚ ምስ ኩሎም ተቐናቐንቲ ሓይልታት ናይ ትግራይ ይኹን ናይ ኣምሓራ ይኹን ኣብ ብዙሕ ነገር ዘተኣሳስሮም ነጥቢ ይርከባሉ እዚ ኸ እንታይ እዩ ንዓቢ ናይ ብሓቂ ሓደጋ ብኩሉ እናተኸመረ ይመፅእ ከም ዘሎ እናተኣከበ ይመፅእ ከም ዘሎን እቲ ናይ ነዳድን ናይ ካልእን ፀገም ድማ ኣብ ግምት ይእቲኻ ማለት እዩ ብዛዕባ ፅምዶ ኣብዚ ሓንቲ ዘረባ ፅብቕቲ ናይ ጎደፋይ ስምዕዋ ቅድሚኡ ግን ፅምዶ ዳርጋ ብኩሉ ተቐባልነት ይረክብ ኣሎ ኣብ ትግራይ ንፅምዶ ወላቶም ቀንዲ ፀላእቲ ናቱ ዝነበሩ ክቕበልዎ ኢና ንርኢ ዘለና ማለት ኣነ ብጣዕሚ ደስ ዝብለኒ ማለት እዩ ሕዚ ለኮ እንድሕሽውሎም እኮ ትፃሙዱ እኮ ከጥፍአና ነውሩ ካብቲ ቀደም ሕዚ ለከጥፍአና ነውሩ ሕዚ ፅምዶስ ኣሕና ፅምዶ ኢሳያስ ሃምዚ ንጥርጥሮ ኢና ኢሳያስ ሃምዚ ንብሎ ኢና ኣነ ድባዕለይ ኣይቅበሎዩ ኢሳያስ ቀሪ ዋላ ሰይጣን ለታኮነ ክፃመድ እየ ምስኣኻትኩም ሰላም ክገብር እየ ድብለና እንድሕመሱስ ሰላም ኢና እንደሊ ኣሕና ኣብ ኢሳያስ ይኹን ማን ሱዳን ይኹን መን ይኹን በትክክለኛ መንገዲ ምስኣኻትኩም ምስ ህዝቢ ትግራይ ክኾን እየ ድብል እንዳሓልዩ ኣሕና ፅምዶ ምንም እንዲያውም ደንጉናስ እዚስ ትደንጉ እዩ ግዜ ትወስዱ እዚ ፅምዶ እዚ እንዲያውም ቅድም ብሉ ክግበር ነውሩ ስጀመር ስጨረስ ለላሕና ዋላ ሕና ደቂ ኣላማጣ ኢና ደቂ ራያ ኢና ብሞረዋ ድመፅእ ብቆቦ ድመፅእ ሽማሽም ለሃብና ይኸድለና እዛ ኣምሓራ እዩ እዚ ትግራዋይ ኢላበልና ይኸድለና ይደብስ ኮይና ድምንታይ እዚ ከተርፍ ብዛዕባ ፅምዶ ሙጋዕ ምእካብ ምጭፋር ምጭራሕ ለድለ ይመስለኒ እንድሕር ሃልዩ ብተግባር ዓርሱ ይግለጽ እንድሕር ለይሃልዩ ከዓ የለይ በቃ ብተግባር ዓርሱ ይግለጽ ማለት ናይ ትግራይ ፀገማት ብተግባር ክፈትሕ ይጀምር ሕዚ ትግራይ ብጣዕሚ ኣብ ከቢድ ልበሃል ቅርቃር ውሽጢ ኣትያ የልናያ ሕዚ ትግራይ ኣብ ከቢድ ልበሃል ናይ ዕፅዋን ክባን መልክዕ ዘለዎ መዋጥር ውሽጢ ኣትያ የልናያ ሕዚ ተጋሩ ዳርጋቶም ኩሎም ልበሃሉ መሰረታዊ ግልጋሎታት መሰረታዊ ድሌታቶም ከይረኽቡ ተገይሮም ተዓፊኖም ተሓኒቆም እዮም ንርከቡ እዚ ኣብዚ ፀገም እዚ ክበፅሕ ለይከኣለ ፅምዶ ስበልዎ ካልእ ዝኾነ ዓይነት ምሕዝነት ሕውነት ንዓይን ሸዊት ትርጉም ክህልዎ ይኽእል ፅባሕ ድሕሪ ፅባሕ ካልእ ፀገም ክፈትሐለ ኢለ ብሓፈሻ ፅምዶ ግን መፍትሒ ይገብር ከም ዘሎ እቶም ዝፈልጡ መንግስቲ ኤርትራ ኣውታር ሻዕብያ መንግስቲ ኤርትራ ኣብ ታሪኹ ዋላ ዕጥቂ ቃልሱ ገይርዎ ዘይፈልጥ ንትግራይ ይገብር ሶማሊ ኣብይ ሓመድ ንኤርትራ ሒዝዎ እናንተ ነይሩ ኤርትራ ክትሕድገ ቆም የለ ኣወል ስዒድ ዝዛረቦ ዘሎ ኢሳያስ ኣፈወርቂ ዝዛረቦ ዘሎ ትፈልጡ ግበኩም ትኽትርድዋ ዘለኩም ታይሶቕ ዝብል ዘሎ መንግስቲ ኤርትራ ኣወል ዝበልኩምዎ ኣይጠፍአኩምን መቸ ኤርትራ ናይ ዓለም ስርዓተ መንግስቲ ጣዕሚ ጥውቕ እዩ ተዋረድ ኣለዎም ስርዓት ከምቲ ናትና ዞባ ማሓዳር እውን ርእሰ ምሕዳር ይመርሕንን ሕወሓተ ይመርሕንን ንትሸመ ውድብ እውን ይመርሕንን ወራና ማሓዳር እውን በቃ ዘላ ማጣፍ ናተዩ ሰማይን መሬትን መውረድ የብለይ መደየብ የብለይ ናይ መኾኑ እውን ኣነ የመራሐይ መቸም ትግራይ ዝኒሄ ውርደት ትሪእዎ ኣለኹም ዝሓለ ድሓር እዚኣ ምሕዳር ናብዚ ፍንጭር ዓብል ካሊእ ናብዚ ፍንጭር ዓብል እቲ ህዝቢ ከዓረግሎፍ ይብል ኣብዚ ዝኩሉ መንእሰይ ስውእ ኢና ምስ ዝዝክሮ የለን እታ ሰለስተ ዘሰወእቲ እውን ገሊኡ ዝራ ስውእ ከይተልዕሊ ንባዕል ክትብል ዳ ሞይት ክዝብል እውን ጣዕሚ ጨካን ንባዕሎም ዳ ሞይቶም እንታይ ገይሮም እናረዝብሉ ሪኢኹም ኣዲሳ ኣብ ኤርትራ ከምኦም የለን ኣብ ኣወል ስዒድ ዝዛረቦ ዘሎ ኢሳያስ ኣፈወርቂ ዝዛረቦ ዘሎ ትፈልጡ ግበኩም ኤግዛክትሊ ጎደፋይ ነዛ ጉዳይ እዚኣ ብፅሩይ ካብ መጀመሪኡ ዝተረዳእ ሰብ እንተሎ ጎደፋይ እዩ ኣወል ስዒድ ዝዛረቦ ዘሎ ኤርትራውያን ፅቡቅ ጌርና ኢና ንፈልጥ ኣወል ስዒድ ዝዛረቦ ዘሎ መንግስቲ ኤርትራ ዝዛረቦ ዘሎ እዩ ክልዮ ፅምዶ ካብ መንግስቲ ኤርትራ ዝብገስ ከም ዝኾነ ካብ መጀመሪኡ ዝበዝሐ ኤርትራዊ ተረዲእዎ ስለዚ ኣወል ድምፂ ናይ መንግስቲ ኤርትራ ወላ ወቃዓው እንተደይኮነ መምርሒ ወይ ከዓ መርገፂ ናይ መንግስቲ ኤርትራ እዩ ዝነግር ነይሩ እሱ ስለ ዝኾነ ድማ ህዝቢ ኤርትራ ነቲ ፅምዶ ካብ መጀመሪኡ ወላ እኳ ኩሉ እንተደይበላ ቀስ በቀስ ግን ሎሚ ፅምዶ ንኤርትራ ትሒኑስ ንቀርኒ ኣፍሪቃ ንኸጥሕን ከማን ተስፋ ንገብረሉ ኣለና ስለዚ ፅምዶ مرة دقيقة
علي سليمان بلاتا ودي አሰልጣኝ ኤርትራ ታሪክ ሰርታለች። ለ18 ዓመታት ከአፍሪካ ዋንጫ ርቃ የነበረችው ኤርትራ ጎረቤት ሀገር ኤርትራ ድል ማድረጓ ተሰምቷል። ጎረቤት ሀገር ኤርትራ እንግዲህ እንደምትመለከቱት ከረጅም ዓመታት በኋላ ወደ አፍሪካ ዋንጫ ልትመለስ ነው። ዛሬ በማጣሪያ ጨዋታ እንግዲህ ጎል አግብታለች። 2-0 ማሸነፍ ቻለች። እሷ ኤርትራ ከ18 ዓመታት በኋላ ወደ አፍሪካ ዋንጫ መድረክ ተመለሰች። كم جاتري وازل لهم حقراوي جانتاناتنا خلاص مزاربنا عدو خينا لا عد بعدا إيرترا ترا يا خينا زلا my goodness مچم حقراوي جانتانا زغبرتو نجر سيلبريت غيركم تودو واي مسلنن انت قداسي تحطو غنا بزحلفي العلنا نيرنا قدمنا بت قداي متاونا قالنا يزوم ኢትዮጵያውያን ጎረቤትና ትሪ ወጽንዮኩም እንታይሎም ከመጉሱና ጽንዮም ገሊዮም በሐገራዊ ጋንታና ዝገበረቶ አገራ ማዓወት ክግረሙ ከለው ገለገለ ሐሳዳት ደማቶም ሐሳድ መሆኑ ስለደይ ተርፎ አብዛ ሓደ ለኩም አብዛ ሀብትሽ ግርሙድዮም ወላ ሀብትሽ ድሙ ዝብልዎ ድሙ ከሆነ አለው እዚ እንታይ ኢሉሎ ሐገራዊ ጋንታ ኤርትራ መጽናዕቲ ክግበረላ ናብ ካፍ ጻውዒ ትገብር ምክንያቱ ኣብ ደገ ዝተወለዱ ስለዝኾኑ ተወለድትና ኤርትራ ቼክ ትገብርዎም ክትከሉለኩም ኣብ ካለ ዓለም ዝተወለዱ ዜጋታት ስለዝኾኑ ከምዚኦም ትሪዎም ዘለኹም ካብ ኖርዌይ ካብ ገለ መጽኦም ብምባል ንኤርትራ ንምጽያቅ እቶም ቀንዲ ካድረታት ናይ ብልጽግና ሕርር ኢሎም ስለዘለዉ ናይ ኩዕሶ እግሪ ጋንታ ዘይብላ እናበሉ ክወራ ዘይዝውዕሉ ዝነበሩ በዓል እዚ ሃገራዊ ጋንታና ማይ ዓሚቆም ከም ዝተርፉ ጌራቶም ኣላ ስለዚ ኤርትራ ኣብ ኩዕሶ ጥራይ ኮነት እንተዓዊታ ዘላ ኪኑ ዝኸደ ዓወት እዩ ምናልባት ኣብ ዝሓለፈ ከም ዝበልናዮ ሃገራዊ ጋንታናትና ካብዚ ናበይ ክትቀጽል ትኽእል ትኸውን ዝብል ሓንቲ ዘረባ ኣብዚኣ ኣገዳሲ ዘረባ ተኻይዳ ነይራ እስከስምዑዋ Thank you, Giorgio Draru. What you posted today was amazing. Thank you. Go ahead, Abaha. ሰላም ከመይ ምሲኹም ዝኸበርኩም ኣሕዋት ዓበይትኹም ናሽትኹም መጀመርያም ሓጎሰና ሃገራዊ ጋንታና ካብ እዚኣ ዘረባ ኣብ ኤክስ ዝተገበረይ ነይሩ ሓንቲ ሕቶኒ ኣቶ ያሬድ ተስፋይ ምስታ ሃገራዊ ጋንታና ዝነበረ ብዛዕባ እቲ ናይ ማልያታት ዝተዘርበ ዘረባ ክሰምዑ ካብ ትፅቢትና ወፃኢ ዝኾነ ጽቡቕ ዝኾነ ፐርፎርማንስ ከምኡ ድማ ጽቡቕ ዝኾነ ውፅኢት ብርግጽ ኣለ ሱሌማን ጥራይሲ ትሬኒንግ ከይገበረ ኢና ኣብቲ ፀወታት እዩ ስ ኣሜዚንግ እታ ጋንታስ ክንምንታይ ፖቴንሻል ከም ዘለዋ ርኢና ኣለና ብሓቂ እቲ ዝረአ ዝነበረ ድኽመታት ሓደ ትሬኒንግ ስለ ዘይገበሩ ጥራይ እዩ ካልእ ኩሉ ኢንዲቪጁዋል ሙቭ ናቶም ሓትሕዶም ክረዳድኡ ይከኣሉ ነይሩ ኣብ ገለገለ ስለዚ ኩሉ እዚ ምስ ግዜ ዝፍታሕ ኮይኑ ዝስማዓኒ ያሬድ ብምሎም ቶም ቲማው ዘለኹም እንኳዕ ኣብ ዘብቅዓኩም እንኳዕ ሓጎሰኩም ምክንያቱ ኩሉ ሰብ ኣይኮነን ሰሪሑ ፍረ ፃዕሩ ዝርኢ ስለዚ ፍረ ፃዕርኩም ክትርእዩ ምብቃዕኩም ነታ ቲም ከማን ነቲ ሞራል ናታ ነቲ መንፈስ ናታ ክንዲ ምንታይ ቡስት ክገብራ ከም ዝኽእል ኣብ ከለና ኢና ንግምቶ ብርግጽ ተዝብና ድማ ሓድሽ ሞመንቱም ረኺብሎ ኣብ 24 ቤንያምን ቶም ሳይክሊስትን ዝገበርዎ ሞመንቱም እዛ ሃገራዊት ጋንታና ብርግጽ ብዙሕ ባጀት ዝወስድ ኩዕሶ ማለት ንክንሪዮን ገለን ይፅቡቕ እምበር ቨሪ ኤክስፐንሲቭ ኣድቨንቸር ምዃኑ ንፈልጥ ኢና ስለዚ ምናልባት እቲ ባጀት ናይታ ክለብ ኣይንፈልጦን ኢና ግን ነቲ ክለብ ሰፖርት ክንገብረሉ ንኽእል ድማ እቲ መጀመርያ ናይቲ ጀርሲ ናይቲ ማልያታት መሸጣ እዩ ስለዚ እቲ ሃገራዊ ማልያ ብ3 ሕብሪ ብ2 ሕብሪ ብኦሪጂናል ተሰሪሑ ኣብ ሃገር ማለት ካብ ውሽጢ ሃገር مش كمزي كالو سبات بقولهم زقبروا قلة صبون يسوع جن بتي فدريشن ناي سبورت قينو بعقات كن ما بدرجة لكن هذا ما ديجيتالي اكسسبل بونلاين كن جزالو نخل من قد تفتيروا له توي ويب سايت تمزينا توما ميديا زلنا أنا بفلاي نزي كم ناتي passionate project غير every day push كجبرو just كم كالوت مالياتات نارسنال نقل ملن $100 دشيت تلو $100 تشيتو 50,000 مالي أنت شيتنا it's just $5 million لازم هذا عمد يناقل تعمد باجت نايتا كلب أبزبلة سبوتا ترين خد جبر كفر كن جبران نخلينا نتمنجستون كابزاد الرعز كانت حنا نخلينا and this is manageable doable passionate سخون زبلنا أنا ترى مس 4 دقائق مس 5 دقائق مس 6 دقائق مس حواتين مس 7 ترى كندي مالي لنا مالتيو and أبتناتي audience ما مستزلوهم بوني مستزلوهم فقر هاجر نتهاجر كحجز واز دليو
in a meaningful way كاتماليا تشيتو نتهجراو كلب ترايدي كونس نتماليا لبسنا يخن كيتكلنا لين كاتماليا هاي كواليتي بيست ديزاين مغنياتو just نتهجرنا إلى ترايدي كونس أبكال أوكيجن كنكدونو نمرصع عينت ماليا بزغ I don't know تنات كاسكوب تأتو ديتا sorry to interrupt انت اخذ بالدليل يا ريت حاوي جو انت اشمو really good point thank you يا ريت حاوي مساخت هو ساس لازم sorry to interrupt sure absolutely discussions አለው አኺባታት ኸይድ አለው ውሳኔ ዘድልዮ ኢና ንጽበ ዘለና of course ኩላተን ካፑማ ጀሚርካ አዲዳስ ናይክ ኩላተን ዚአተን ተገድሰና ነው እዚ እንዲዮ ዘለና بوشتاو عام ستجبره لكن تصنح نيرو سمعت بسنايك حجي عبيتي اوفرز مثيلو وسان زدليو من قصب عبي حيزولو قلتي زي سمعوا فوز وسان زي كوسن خلالو بس كله سلسلة ناي سبونسرشيب زي ناي لايف ستريمينج نقولو زلنا ناي برودكاستين ناي بمولو ناي ناشونال تيم حموش قاعد زخيل بس ناي تي فوتبول اكاديمي بس ناي جراس روتس نعسرت بتاع لاسي نعسرت انتينا نزار منينات مالي ناي تحت 10 حموشته تحت 10 شمونته تحت اسرا حموشته ناشونال تيم كل وانا ندل زلنا زعمت زي كله تقريبي زلو اب كله كومبيتيشنز كاتوان زياتن مالت حجي كعباي حريت كانت عرفتنا ندل زلنا ስለዚህ እነዚህ ሁሉ ዝማኒ ሁሉ ዝጥቅልል ስፖንሰርሺፕ ዲስካሽንስ ውሳኔ ዘድልዮ ኩሉ አውጣላት ያፒሮ መንግስት ኤርትራ ኮሚሽን ዲዩ ፌደራል ዚ ፉትቦል ፌዴሬሽን ክፍርም ክላሎ ስለዚህ it's on pipeline ዘሎ hopefully in a couple of days weeks توصلنا حسيني إذ بهذا المنشأ ني we know exactly كل تمثل تجاري زلوا إذا درز بالكلام كم يو زدله ناي حزبنا بدأ زلوا potential فلوتي كله قرب كله تعمل تصبغ يا رح نقرأكم انت هيوم زبل زلوا نخل بروح كتكونكم مالتيو كاب حزب إيرترا أواتي زجبرو ترايدي كونه كابو زحلفة حسابي actually مستن عبيت سبونسرات مالتيو في أديداس ديو نايك ديو بوما ديوم سبونسر جيروم سلازي تكلب كم عالم درجة كم كاب كانوا تحجرات ناي عالم ناي بوما زبدلي قالت ماليا شعوب بوما يصرحوا مالتي كابوما تجزء السود مانة تحجرات جانتا إيرترا سبونسر جبرا السود ماليا تاتو من عندكم من ترايدي كونه أكاديمية بإيرترا نعشت من الملك عبيولو زغول أكاديمية هنسلكا أب ستادي ما دياب كالون عبابر كتو جبر سلطانات كبل كايقل سلازي كاب نحنا نتمالي نحنا ونكون جوزن دينا جن بمنجد تسبونسر كاب تسبونسر جزينايو كاب سوبر ماركتات ناتنا نجوزن غلينا كاب ويب سايت ناتهم كون جوزن غلينا نهاجرنا نتهاجر جان تهاجر نساتهم زد اللي كن كم تركب يجبروا زدما نكت أتسألنا زلوا وربح زلوا وزي كون زغل كاب نحنا واتينا نجبروا سلازي أنا كاب تحطوين لعلي كاب تثبيتين لعلي صبغ زخنا ملسي رخيبة مغنياتو نهاجراويت كانتانا بخال من قدك نحجزان غل خونينا انتتي زوم عبيت سبونسرات مسيوم ابغنا تطوكو اليوم زبالنا ملسج زبالنا ذهبنا ملسجن ازيات تعقب يعني را تهاجراويت كانتانا دما كابز عجزالاتو نلعل قصات راه ياخذ كيد ناي بحكي تسفا ذهب كنتاتي نارينا زلنا انا بزال بي بزا نفسي حقوسي لي زلخو كما يكون تسفا قبر اجراويت كانتانا ناي بحكي تأمر يا سريح زلا تأمر زسرح من سيات ناي مجمريا بحد ترينين كي جبرو كسع كندو كي تفعلوا تخلوسي قدام اي صوتا استخل بالدهوتات كلتا ببعد سعيرهم عجلما زغزل صوتا اتقانتام سوم صوت زنبرد ما صبوق يرز فالت بحد دفالت انه وي عم ترين كم زغبرو تريم يخا صبوق زغن وهدات نيروم يتم تتصراري قانتا سلازي إيرترا نزي صوتا زي بمعواتا انا ازي يتحقسي أبز غزل دما كم كون لنا نجبر نعلم نافريقيا عملوا دما ببزع من قد دما أزاربيت كوينا لا نايلو مارسي أبزي كن ودك كن فتنينا أب كالي دما كل جزية تصبوا كن مسألكم كن فتنينا لا يجبروا شير جبروا يتقوا من حسابكم قرفوا بزاح قراويت مزمركم قد فكم